ይሁን ስለ አምላክነትካ ስለ ፈጣሪነትካ ስለ ጎይትነትካ ስለ ንግስነትካ ስለ መለኮትነትካ ቅዱስ እግዚአብሔር አምላክና ነክብረካ ነመስክነካ ነገድግለካ ንግዛአካ ንሰግደልካለና ሰዓት ለይቲ ባሪካ ሰላም حديرካ አብዛ ረፍድ ዚኣ አብዛ መዓልቲ ዚኣ ስለ ዘብጽሕኻና ነመስክነካ ዘዓለ ዚኣ ድማ ስለ ተበጃውነትካ ስለ ማይትካ ህይወት ዝሃብካና ስለ ኩሉ ሰለና ልበጽሕካና ዘከርና እና አስተንተና አቤትካ ተረኺብና ለናሞ ከም ዝበዝ ዕለት እዚ ነትቤማንካ ተሰቅለ ሽፍታ ዘከርካዮ ንዓና ድማ ኃጢአትና አበሳና በደልና አርሒካ ድማ አብታት መጽ መንግስትኻ ተዘከረና አብታት መጽ መንግስትኻ ተዘከረና አብታት መጽ መንግስትኻ ተዘከረና ወድሰብ መወዳቱ እንተ ጸበቀይ መወዳታ ኩልና ሰናይ ግበረልና ብርሃነ ልደትካ ድማ ብድሓነ ሰላም አብጽሐና አብ ዓለም ሰላም አብ መንገዶቅ ሰባት ድማ ፍቅርን ግሰልና አብዛ ሰዓት ዚኣ አብ ጭንቂ አብ መከራ አብ እህንታ አብ ስቃይ አፈተና ዘለው ድማ ብዙሓት ኣለውሞ ነትፈታኒ ነት ኩሉ ሕማቅ ነገር ዝገብር ዲያብሎስ በመስቀልካ ግን ሓልና አብ ሰማያት ትነብር አቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ አብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማህበና ንሕና ንዝበደሉና በደሎም ከም ዝሓደግናሎም በደልና ንእውሳና እንደገልና ካብ ክፉእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ አሜን اوزت يا مريم بنا قدس جبريل ملاك سلامتا سلام لك الله بحلنا خير دنجليخي بسقاخون دنجليخي أدي جابير صباط قويتا سراوي سلام لك الله السقي كابان السبرختي خي فركرسكم برخي أوم اللي تتسقى جابير مساخي أوف السيت الدس والكي عطياتنا خسريلنا نفت ودخي يسوس كريستوس منتانا محرت لمن لنا أمين نفتح ويشري اجزينا واملاك المدان يسوس كريستوس كان لك كان سريات يردم ساسي أبسا ولدو لبروك ساتي برهان أنتم أبويا قناة وهيديا قناة ران سارق قناة ببسمكم كونوا فتحنا ونصحنا يرسين كلهم سمعت زيو مهارنا كرسوس مل عصر تغلته زيو مهارنا كرسوس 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 بزحلفه مهارنا بزمصد محلونا بافن منفس قدوس بنت اجزتنا مريم مهرنا كرسوس مل عصر تغلته بنت اجزتنا مريم مهرنا كرسوس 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 ميكائيل لك ملائكت سال بأنتي أنا وقدوس አይርቅ ጸሎተነ አርባዕቱ እንስሳ መንፈሳውያን ሰባህያን ወመዘምራን ሰአሉ በእንቲአነ እስራ ወአርባዕቱ ካህናተ ሰማይኒ አይርጉ ጸሎትን ነቢያት ወሐዋርያት ጻድቃን ወሰማዕት ሰአሉ በእንቲአነ ምስለክሙ ከመ ይክፍለነ መክፈልተ ወርእሰ ለኩልነ ማኅበረ ቅዱሳን
ወሰማይት ሰአሉ በእንቴ አነ መላእክተ ሰማይኒ አይሩጉ ጸሎት ማርያም እግዝእትነ ወላዲተ አምላክ ሰአሊ በእንቲአነ እስመ ረከብኪ ሞገሰ በሀበ እግዚአብሔር ረከብኪ ሞገሰ መንፈሰ ቅዱሰ ወኃይለ ሰአሊ ወአስተምህሪ ለነ ማርያም ወልድኪ ሳህሎ ይክፍል አበተርህ ወገነት ወሀበተነት ፈረፍት ይክፍለነ ነሃሉ ውስተ በዓቶሙ ለቅዱሳን በተርኅወ ገነት ወሀበተነጽ ዕረፍት ይክፍለነ ነሃሉ ውስተ በዓቶሙ በተርኅወ ገነት ወሀበተነጽ ዕረፍት ይክፍለነ ነሃሉ ውስተ በዓቶሙ ለቅዱሳን ኣብተ ረሕወ ገነትን ኣብተ ነጽፈ ዕረፍትን ክፍሊ ክህልወና ፍቓድካ ይኹነልና። ጸሎትና ማህሌትና ዕጣንና መስዋዕትና ኩሉ ድማ ተቐበለልና። እዚ ዕለት እዚ ስለና ተበጀኻዮ ስለና ኩሉ ዋጋ ዝኸፈልካዮ እናዘከርና ቤትካ ተረኺብና ኣለና እሞ ከምቲ ነቲ ብየማንካ ተሰቕለ ሽፍታት ዘከርካዮ ንዓና ድማ ተዘከረና። ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስህቲ ደስ በልኪ ሓጢኣትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ስምዓኒ እግዚኦ ጸሎትየ ሃሌሉያ ሃሌሉያ ወይብጻሕ ቅድሜክ ጋር
ሃሌሉያ ሃሌሉያ ወይትምት ገጸከ እምኔየ ስምዓኒ እግዚኦ ጸሎትየ ሃሌሉያ ሃሌሉያ ወይብጻሕ ቅድምከ ጋርየ ሃሌሉያ ሃሌሉያ ወይትምት ገጸከ እምኔየ ሃሌሉያ አመለከ ጽዋከ ፍጡነ ስምዓኒ ሃሌሉያ ሃሌሉያ ለዓለም ወለዓለም ሃሌሉያ ዘውእቱ ወድሶ ለዛሎ እግዚአብሔር ጽቡሕ ወውእቱ ዘሳደረ ኩሎ ዓለም በአሐቲ ቃል ስቡሕ ወውእቱ
Yeah.
ስብሐት
እግዚአብሔር አምላክየ ዘይብል ከመ ዘፀወነየ ወኮንክየ ወታድኅነኒ ሊተምሰላይት ወአቃብየ ትከውነኒ ወትወከል ከሚመንየ ወዘመነ ፍርቃን ረዳእየ ወምስካየ ወሕይወትየ ወታድኅነኒ እምደገፋየ ሃሌሉያ በስብሐት ጽዮን ከንጉሥ አምላክ ሚካኤል መልአክ ስብሐት ወጸልይ በእንቲአነ
መላክ የሌሎ መላእክት ሰምሮ መላክ ኪዳኑ ለክርስቶስ ሰላም ለክም ማኅበረ መላእክት ይግባን ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ፍኖዋን ሰላም ለክሙ ማኅበረ ሰማዕት ወጻድቃን ሰላም ለክሙ ማኅበረ ሥላሴ ግቡአን ወሰላም ለማርያም ለሳት ማኅበረ መላእክት ወዘታየነ ክርስቶስ ወእሙ ሰላም ለክሙ ሰወከ ስጣፌ ለውዳሴክሙ ፍሬ ማህሌት ምልሳነ የትቅስም ምስሌ ሃሉ ምስሌ የቁሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ማእካሎ ለማርያም ሰላም ዘተሳተፈ ጽባተሉ ሰላም ለመላእክት ወለማኅበረ ኩሉ ጽሑፋነ መልክ ወስም በሰማይ ዘላይሉ ሰላም ለአብ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ሰላም ለአብ ዘእምቅድመ ዓለም ነጋሲ ለወልደ ሰላም ሥጋ ማርያም ለባሲ ወለመንፈስ ቅዱስ ሰላም ኃጢአት ዓለም ደምሳሲ ኃይል የሥላሴ ወጽወን የሥላሴ በስመ ሥላሴ ቀጠቅጥቀይሴ ሰላም ለኩልያትክሙ ህሎርያን በአካል ዓለመክሙ ሥላሴ አመሐወፀ በሳይል እምኔክሙ አሐዱ እግዚአብሔር ቃል ተፈጸመ ተስፋ በማርያም ድንግል ወበቀራንዮ ተተክለ መድኃኒት መስቀል
በሳይል ወ
ሰማያት ወረደ ወገብረ መድኃኒተ በማእከለ ምድር ኖላዊ ኖላዊ ሆሙ ለእስራኤል ወረደ ስኖን ለያዕቆብ ዘአፍቀረ
ተፈጸመ ተስፋ በማርያም ድንግል በቀራንዮ ተተክለ ሰላም ለክሙ ሚካኤል ወገብርኤል ሱራፌል ወቼ
አፍኒን ወራጉኤል ወሳፉኤል ወሰላም ለቅዳሴክም ብርሃነ ሰማይ ዝክሩነ ለጸሎትክም ሰላም ለክም ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያል ወፋኑኤል አፍኒን ወራጉኤል ወሳቁኤል ሊቃናተ ዘሰማያዊ ማይፈድ በእንተ በኩ ቅቡዋ ለዛቲ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያል አፍኒን ወራጉኤል ወሳቁኤል ወሰላም ለከናፍርክም ከመ ተቀበለ ተማይዘነ ክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል ለተሴብሕዎ መላእክተ ሰማይ ሳሎለነ አስተምህሮለነ ቅድመ መንበሩ ለእግዚእነ ሰላም ለከ ሊቀ መላእክት ሚካኤል ወዲበ ሰናይቲ ካዲ ለሰብእሳይ አሐዱ መለይባርክዎ ለቃል እዞዝ ዲበ ሕዝብ ከመ ትተንብር በእንተ ሥጋሁ ነበልባል ሰነከለ ሰላም ለክ ንስረ እሳት ዘራማ ማሌታይ ሚካኤል ማሪረ ዜማ ነራድኦትከ ዲበ ነሲማ ለማይበረነ ከዋላ እከ ወብስማ መራደነ ኬራግማ ወግድማ ሰላም ለሚካኤል ሱራሁ ይትቃነ ወትረ በብስዋዩ ቅዱሳን አሐዱ እምእለይኩ ሐዋዝ ባርያም መኃልይሁ ነጎድጓደ ስብሐት ጎሮመ ይደምስ ጎናሁ ሰላም ለልሳነ ከመዝሙረ ቅዳሴ ዘነበልባለ ወለድምፀ ቃለ ከሐዋዝ ቀርነ መንግሥቱ ለቃል ሞገሰ ክብሩ ሚካኤል ለተላፊኖስ ባኤል አልዎ ዘይትማሰልክ በልማደ ምሕረት ወሳይ ለለባቲታ እትከ ማርያም ድንግል ንውጥን ዝክረ ውዳሴሆም ለነቢያት ወሐዋርያት ለጻድቃን ወሰማይ ላይላ መላእክት ዘራማ ኃይላ ለምልዕተ ጸጋ ማርያም ቡርክ ወለስግ ወልዳ ነባቤ ነዌትን ዝክረ ወድሶታ
ለመንፈሳዊ ትርክ ዘመና ልሁ ከናፍሬሃ የወዛሌ ተጸረ ማይጸና እሳት ዘኮሬ ወያዋያን ወላ ተንኪ ተሳተ አውራዋ ምስተለተ ጾር ዘይጸወር መለኮተ አግመረ ዘይትገመር እሳተ ምንተ አስዮ ለእግዚአብሔር አሃተ በእንተ ኩሉ ዘገብረ ሊተ ረሴት ነሞ አስምሮ ግብተ ማርያም እግዝእትየ ዘምየቺ እሳት ደረበፃ ልሳኑ ዘለች ቤተ ሰላም ለአፎቺ አፈ በረከት ትሩፍ ወአንቀጸ ቅዱስ መጽሐፍ አማይጽንኒ ማርያም መችዳነች ውቁብ ኢታፈቅር ወልድኪ ወመላእክቲሁ ኃይላፍ አመስር ወልሳን ይትመተር ወይታተም ሰላም ለዝክረ ስምች ዘመንክር ጣይሙ ለወልድች አምሳለ መሰረተ ሕይወት ማርያም ወጥንተ መድኃኒት ዘቀዲሙ ችያየ ሰናይ ዘፈጠረ ለቤዛ ዓለሙ እግዚአብሔር ይትባረክ ወይትሐቆስ ክቡራት ዕንቁ መሰረታ ግብተ በርሃ ገጻ እምፀሐይ መስቀለ ክርስቶስ መሰረታ ለቅድስት ቤተ ክርስቲያን ሃሌሉያ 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 ይጥመኒ ስማ ለማርያም መሃረና መሃራም ማህሌትና ማህሌት መላእክት ከም ተቀበልካ ተቀበለልና ዝዕለት እዚ ስለና ተበጃውነትካ ዘርአኻና ህይወት ከፊልካ ህይወት ዝሃብካና እና ዘከርና ቤትካ ተረኺብና ኣለና እሞ ከምቲ ነቲ ብየማንካ ተሰቕለ ሽፍታ በዛዕለ እዚ ኣዘከርካዮ ንዓና ድማ ንኩልና ዘከረ መስኻ ምስ ትመፅእ ዘክረና ሓጢኣትናን ኣበሳናን ሓዲግካ ድማ ወዲ ሰብ መወዳእቱ እንተፀብቀ እሞ መወዳእታ ኩልና ድማ ፀብቀልና ብርሃነ ልደትካ ድማ ብድሓነ ሰላም ኣብፅሓና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበልና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣንሳና እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኦዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሉ ሕልና ክድንግል ይኽእል ስጋኹን ድንግል ኣደይ እግዚኣብሔር ፅባቐት ጎይታ ሰራዊት ሰላም ለክሉ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ ወሙልተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቲ ወድኽ ኢየሱስ ክርስቶስ ምንታና ምሕረት ለምነልና አሜን። ሰላም ለዝክረ ስምከ ዘኢረከቡ ተፍጻሜት መላእክተ ሰማይ ወምድር እለ ለመዱ ስብሃተ መድኃኔ ዓለም ተወከል አቅረብ ኩንስቲተ ዘስተቀበልት ያለ ከርቤ ወሃሞት በሞተ ዘያት ከመትክል ሞተ ሰላም ለስዕር ተርእስክ
ዘተወክፈ ስቃይ ለተወክፎ ስቃይ ዘአጽነን ወለርእስከ ሰላም ከመይቤዙክ መድኃኔዓለም ክርስቶስ በጊዜ ኮንከ ሕፃን ፈርሃ ወደንገጸ ወሐዘን ከይሲ ዘአሳታ ሔዋንምን
ችያሁ ንሰብክ መድህነ ለዘበመስቀሉ ቤዘወክያነ
ወደንገጸ በከየ ወሐዘነ ከይሴ ዛዛታ ለሔዋንም ሰላም ለገጽከ ዘይትከት በድንጋጤ ዘምስለ ቀራንብት ክልኤ እልወ አማጺ መድኃኔ ዓለም ዘኮንከ ባህረ ኃጢአት ገሳጼ አድኅነኒ በኪዳነ እምእቶነ እሳት እስመ ልሳኑ በሊዕ ወለማጼ ሰላም ለአዕይንቲከ ወላእዛኒከ ሰማየ እንዘ ላዕሎ ችሩብ ዝነብብ ወከርሰ ቀላያ ዘትሬኢ መድኃኔ ዓለም ክርስቶስ ነፍሰ ዚአየ አኮኑ እግዚአብሔር ነዋየ ዘታበቁር ሳይረ ወባሕረታዊ ሰላም ለመላትከ ለተወክፎ ስቃይ ዘአጽነና ወለአዕናፊከ ሰላም ዘያስተፈስሐለነ መድኃኔ ዓለም ዘኮንከ በአውደ ቀያፋ ወሐና ቤዝወኒ በመስቀልከ በከመ ሰማዕኩ ዜና ምንተ ይበቋከ ዘዚአየ ሙስና ሰላም ለከ ናፍሪክ ወላፉከ ዘጥብ ከወመ ወይን ከራሚ ምረረ ሐሞት ፍጹም መድኃኔ ዓለም ክርስቶስ ተትከብር መድመመ ተማጸንኩ በኪዳንከ ኢታስማኒ መርገም አመ በዳሪ ዕለት ትመጽእ ዳግመ ሰላም ለቃልከ በዲበ መስቀል ዘከልሃ ወለስጥ መድኃኔ ዓለም ስረይ ኃጢአቴ ቦዛ ወኢታማስና ለነፍስየ ጸናከ ጸኒሐ እምድኅረ በላዕኩ ሥጋከ ንጹሐ ሰላም ለጎርየከ ክቡር ወልዑል ወለከሳድከ አይሁድ ዘሳብዎ ባህር መድኃኔ ዓለም ክርስቶስ በቀራንዮ ስቁል በለኒ መሃርኩከ በእንተ ማርያም ድንግል እስመ ኄር አልቦ እንበሌከ ሰላም ለመታክፍቲከ እለ ጾራ መስቀል ወለዝባንከ ክቡር በዘባነ ችሩብ ዘተልዕለ መድኃኔ ዓለም ክርስቶስ ዘይተአምር በቀለ ተማይጸንኩ በጻድቃኒከ እስመ ወሀብኮሙ ቃለ ዘጸውዐ ስመክሙ ብህርቢለ ሰላም ለእንግዳክ ሐፃውንተ መስቀል ዘአቀፍ ወለሕፅንከ ሰላም ከመ ይቤዙ አእላፈ መድኃኔ ዓለም ሀበኒ ለስብና የምዕራፈ አጽራረ ነፍስየ ለይጻረሩ ንዘር በአራተ ቤታ ለሲኦል ይኩኑ መንጸፈ ሰላም ለአዳዊከ በውእቱ ደም ጥሙቅ መድኃኔ ዓለም ክርስቶስ ፈጻሜ ስምረት ወጻድቅ ጊዜ ተቆልቆለ ደመገቦ ከመብረቅ ዜናከ ዘተሰማ ባረጎሰክ ሰላም ለኩርናእከ ወለእመትከ ማዕድም
አመዲ በመስቀል ተሰፋ መንገለ ይምንወፅእ ምስለከ ክርስቶስ መድኃኔ ዓለም ከመ ታብአኒ መንገለ ገነት የዶም አባልዎ ደዌ አልቦ ሕማም ሰላም ለራህክ ዘተወክፈ ስቃያ ወላጻቢ ከአስር ዓለማተ ኩሉ ቸንያ ለሔዋን እምነ ከመ ታስተስሪ ጌጋያ አንተኑ ክርስቶስ ለነፍሳት ንስካያ ወአንተኑ መድኃኔ ዓለም ለዓለም ጻያ ሰላም ለአጽፋረ እዴከ ቅዱሳት ዘበላዕል ይሆን ተጽፋ ትእዛዛተ ኦሪት ቃላት መድኃኔ ዓለም ክርስቶስ ታየን ለምንት ወፎ ይለዋለ ነፍስየ በከመ ይቤ ዳዊት እንዘስእለከ አምላኬ በኩሉ ሰዓት ሰላም ለጎቦክ እንተይ ስልትካዝየ ወለከርሰከ ዝኾነ ሁዙናን ዓለም ናዛዝየ መድኃኔ ዓለም ክርስቶስ ሙሉአ ምሕረት ከመ ተከዝየ ቃለ ምሕረትከ ታሰአኒ ማእዝየ እብለከ አምላኬ በኩሉ ጊዜ ሰላም ለልብክ እግዚአብሔር ናዝራዊ ነቢይ ወመንፈሳዊ መድኃኔ ዓለም ክርስቶስ ሕፃን ወአረጋዊ እፎ ቀሰፉከ ለነፍሳት በአውደ ጲላጦስ መስፍን ከመ ገብረ አላዊ ቀሰፉከ
ፎ
ነቢያት ኮንዎ ሰማይቶ ከመ ይመጽእ ወልድ ውስተ ዓለም ወያሃድር ውስተ ሥጋ ወያሃድር ውስተ ሥጋነ ተሰቅለ ቤዛ ኩልነ ወበመስቀሉ ኮነ ሕይወትነ
እፎ ቀሰፉከ ለነስ ኖላዊ በአውደ ጲላጦስ መስፍን ከመገብር አላዊ ሰላም ለኩልከ ክልቱ መንገለፌ ወለፌ ከሞራጋዘያቱ እግዚአብሔር አሃዱ ወእግዚአብሔር ሰለስቱ እስመ አንተ ክርስቶስ ለነፍሳጣን ሕይወቱ እግዚኦ እግዚኦ ይንጥፋ በከንቱ ሰላም ለህሊናት ጸዳለ ምስራቅ ወምዕራብ አዲ እምሰሜን እስከ ደቡብ መድኃኔ ዓለም ክርስቶስ ዘትነብር በላይ ለችሩብ ዘወረድከ መንገለ ምድር እመንገለ ሰማይ ሪብ ከመ ትፈጽም ኩሎ ፈቃዶ ለአብ ዘወረድከ መንገለ ምድር እመንገል ሰማይ ርሂብ ከመ ትፈጽም ኩሎ ፈቃዶ ለአብ ዘወረድከ መንገለ
ሰማይ ርብ ከመ ኩሎ ፈቃዶ ለአብ ክርስቶስ ዘት አይለቼ ሮዝ ዘወረድከ ሰማይ ርብ ከመ ትፈጽም ኩሎ ፈቃዶ ለአብ
ክርስቶስ ክርስቶስ
Yeah.
ከመ ከመይፈጽም ፈቃዳሁ ወልድ ወረደ በዕድሜው ንዑን ሁር ውስተ ቀንበላሁ ይቤዝወነ ወገብረ ሰላመ ማእከሌን ከመ
መንገለ ሰማይ ርሂብ ከመ ትፈጽም ኩሎ ፈቃዶ ለአብ ወለንዋየ ውስጥ ቅዱስ መድኃኔ ዓለም አድኅነኒ ተስናነ ዓለም ወባይስ እስመ አልቦ እንበሌከ ክርስቶስ በሰማይ ወበምድር በባሕር ወየብስ ሰላም ለእንበርትከ ገብረ መንፈስ ቅዱስ ዘአተቦ በመልዕልተ ቅዱስ ጸልቦ መድኃኔ ዓለም ክርስቶስ አድኅነንም ተመንድቦ ወአባኒ ቤተ አቡከ ከመ ይገብር ገብካቡ እስመ እንበሌከ ባዕድ ዘአምራልቦ ሰላም ለሐውክክ ኃይለ አርያም ዘቀነት ወለአቁያጺከ ሰላም ጊዜ ታወፅእ ነፍሳተ እግዚአብሔር መሐሪ መድኃኔ ዓለም አንተ ጊዜ ሁረትየ ምርሃን የፍኖት እስመ ፍኖተ ጻድቅ ለግሙራ ያምር ምንተ ሰላም ለአብርኪከ ደመ ቅንዋት ለለቦሱ ክልኤቱ ውስተ ብሔሮሙ ለመፈለሱ መድኃኔ ዓለም ክርስቶስ ቃለ ዚአከ ዘኢየሱስ ናና እግዚእየ ከመ ኀቤየ ታንሶ እስመ አንተ አምላከ ኩሉ ለዓለም ወገዙ ሰላም ለሰኮናክ ፈጻሜ ፍቅር ወሰላም ዘወረድ ከታይተ ለቤዝዎ ኩሉ ዓለም መድኃኔ ዓለም ክርስቶስ ሃልያንያም እፎ አሐዙከ ድካም ወሕማም በፀዊረ መስቀል ክቡድ ከመ ገብር ድኩም ሰላም ከየድከ በቅጥራተ ሐጺን ልኩ እንበላ በሳ ወጌጋይ ገባሬ መላእክት ወሰብእ መሐረኒ ሊተ እግዚአብሔር ጊዜ ምጽአትከ በዕለተ ፍዳ ጽኑ እስመ አልቦ በቅድሜከ ከመ ያህት ሰላም ለጻብኢከ እለጻመው ወሃፉ ወላትፋረግርከ ሰላም መድኃኔ ዓለም ክርስቶስ ዘኢትረከብ ምዕራፉ ለዳዊት ፍቁርከ በከመ መጽሐፉ ዘጻመ ባለ ያዩ ለዝልሁ ሰላም ለቆምክ ዛቀም ወባብር ተጋቢዮ መደርገ በቀራንዮ አይሁድ መድኃኔ ዓለም ክርስቶስ ኢታበኒ ለባዕድ ዘስእለከ አነ በልሳነ ሥጋ ክቡር እስመ አልቦ ዘከማከ ዘመድ ሰላም ለመልክክ
ዘተጠምቀ በደሙ ለጻድቃን አብቆ ለቤዛ ኃጥአን ዳይሙ መድኃኔ ዓለም ሀቤከ እገይስ ለለገሴሙ እስመ ሰማዕኩ ኆኅሩተከ በከመ ትቤ ቀዲሙ በላይ ለመስቀል አባ ስሪሎሙ ሰላም ለጸአተ ነፍስከ አመድ በመስቀል ቆመ ወለበድነ ሥጋከ ሙታን እንተ ያጥዕ ሕሙመ መድኃኔ ዓለም ክርስቶስ ከመ ትቤዙ ዓለመ አሜሃ እግዚእየ ፀሐየ ጸልመ ወወርኅኒ ተመሰለ ደመ ሰላም ለግንዘተ ሥጋከ ዘማዛሁ ጽጌረዳ ወለመቃብር ከዘኮነ ለኢየሩሳሌም ባውዳ መድኃኔ ዓለም ክርስቶስ በቅናተ ሰይጣን ዘይሁዳ ሞትከ ወተቀበርከ በመቃብር ሐዲስ እንግዳ ሀበይተ ቀብሮ ሰላም ለትንሣኤ ከትንሣኤ ጻድቃን ዘከሰተ አቀብተ መቃብር አእላፍ እንበለ ይስሞ ገብተ መድኃኔ ዓለም ክርስቶስ አሰሰብከ ጽልመተ ትቤሎ መላላይከ አልወት ርግዘተ ገቦየ ተዳየሊተ ሰላም ለትንሣኤከ ከመ ዘንቃ የመነዋም መንክራቲሁ ዘኮኑ እንበለ ምስርፍረት ወአቅም መድኃኔ ዓለም ክርስቶስ ለደቂቀ ብእሲ አዳም አድኅነኒ እግዚእየ እምደ ጸላኢ ርጉም ዘስእለካነ ገብርከ ድኩም ሰላም ለዕርገትከ በዘባነ መብረቅ ወነጐድጓድ ከመ ትፈኑ መንፈሰከ በአምሳለ ነፋስ ወነድ መድኃኔ ዓለም ክርስቶስ ዘመንግሥትከ ዋህድ ይቤሉከ ለለ ዕለቱ ሰማያውያን ነገድ መንግሥቱ ዘላለም ወመኮናኑ ትውልደ ትውልድ ሰላም ለዕርገትከ ዘፈጸመ ቃሎ ወለምጽአትከ ከዋላ እንተ ያስተጋብ ኩሎ እምኀበ ከክርስቶስ መንበረ ስብሐት ሀሎ ወውረድ ከመንፈስ ቅዱስ በአምሳለ ነፋስ ወአውሎ ሶቃትያትያዊ ወያርኅ ኃይሎ አልቦ ስምሰብ ዘከማይ አበሳ ኃጢአት ገባሪ ዋልቦ ዘከማከ እግዚአብሔር መሐሪ መድኃኔ ዓለም ክርስቶስ ዓለማተ ኩሉ ፈጣሪ በደመ ጎበከ ኃጢአት ያስተሰሪ አመለኮንኖ ዓለም ትመጽእ ባሕሪ አቅርብ ወትረ ስብሐታቲከ በማም ወበጻዕር በበካዮ በጋር መድኃኔ ዓለም ክርስቶስ ያሰማያት ወምድር አስተዳሎ ሲሳየየ በገዳም ወደብ እንዘ ስለከ ስለከ በልሳን ገብር አጽማኒ በእዝንከ ወተወከፈኒ በእዴከ ነገረ ሰቆቃ ወጽሕፍ ለከ መድኃኔ ዓለም ክርስቶስ በአውደ ጲላጦስ ዘቆምከ በእንቲአነ ከመ ሰብአ ለመኮንከ
ኪዳነ ዘአምላክ ተረከ ዘገቦከ ሊቀ ካህናት ከመዘራጊ ወፋያት አስሩከ በድኅሪት መድኃኔ ዓለም ክርስቶስ ዘተውከ ለሞት ረገዙከ በኩናት ለንጹሕ ሥጋከ ከደኖ መሪር ክርስቶስ ዛቆሙ ከቅድመ ገጽ ጡባነ ልባራን በለጸ እግዚአብሔር ዘሲና ወእግዚአብሔር ዘግብፅ በእንቲአነ ሰቀሉከ ዲበ ዕፅ ወወደዩከ ውስተ ዝርኑ ተማይጠንኩ በጻዕነ ነፍስክ በጊዜ ተሳቱ ሰዓት አመንዘዩ ከቢያዘምዝላሞት እግዚአብሔር ክርስቶስ ወእግዚአ ኩሉ ፍጥረት አለቅለቀት ምድር ወተከስቱ መቃብራት እስከ መላከ ሲኦል ፈርሃ ወደንገጸሞ ተዘከረኒ እግዚኦ በመስቀልከ መድኅን በከመ ተዘከርኮ ለፈያታዊ ዘየማን መድኃኔ ዓለም ኖላዊ እቀበኒ ከመ ብንተ ዓይን ለብእሴ ሕሞ ወለብእሴ ዙን ናዝዘኒ እግዚኦ በውዳሴ አጸሩ ከማመዚያነዮም በተቀን ወተእድ ወእግር በቀራንዮ ገዳም ወልደ ባሕሪ ወለአብ መድኃኔ ዓለም አድኅነኒ እግዚኦ በዘዚአከ ሕማም ሕማመ ሥጋ ጽኑ ወሞት ዳግም ምንተ እዜኑ ዜና ሞት ዘነዘረባኑ ወዘሰማ በእዝኑ መድኃኔ ዓለም ክርስቶስ ዘይነብብ ልሳኑ ባርኮ ወቀድሶ በመልከ ካህኑ ወበላዕሌው መንፈሰ ከፈኑ ዘጸውዐ ስምከ ወገብረ ተስካርክ በዕለተ ፍዳ ኢይኩን ብከ መድኃኔ ዓለም ክርስቶስ ዘእምቅድመ ዓለም ነበርከ አግብርትከ ዘተሞቅሁ ተሞቅያከ ፈታኝ ወበሞትከ ሙታነ አንሳይ ለህጧ ምግባር ገብርክ ዘርቶ ሃይማኖቱ ምስለ ቅዱሳን ይኩን መድኃኔ ዓለም ክርስቶስ አድኅነኒ ሞተ ከንቱ ኩሉ ከንቱ ከንቱ ንብረቱ እስመ ኩሉ ኃላፊ ውእቱ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለሩቃን ልብ ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትስዓር ንጉሥ ስብሐት ለከ ኢየሱስ ባለሀብ ቅዱስ
محر أملاخ محرنا قويتا نسباتات كان وداسيخا نعملخوخا حيل خان صنعات كان تقهات كان كتبنا نلمنا كالنا أتي سلينا تقبرا وعلت كان نذكرنا وترونا بخا نمسكل كنت أمت كين حلل قويتا تقها خطب زحلنا نلمنا كامستوعال كعدلنا سلام كاب زحلنا نزحم مفوسين زدخو محايلي إذا ما تعرفت إذا حزن متنان عن الساسر ما مفتاح تكون لنا نلمنا كالنا هاجرنا نهزمنا نقرابتنا سلام كابز إحنا علم نتاير كاي محل الزرقاء حلا أو سميات نبر ربنا اسم كاي كدس من صفات مسافات كهم تاب سماي كم دم مدريهن نعلة نجيرانا لو محبنا نحنا نزود لنا بدلونكم تحرقنا لهم بدلنا نفسنا حرقنا كوكفاد إحنا نبر فتنا يتتونا من قصتنا حيل كبر نزل على منات كاي ما من دينا عبد سنجل مريم بنا قدس جبريل ملا سلام لك له بعلنا خدين قلي خبز قهون دقلي خد جابر بيت سلام لك له نسخة نسبرت أفرم حسنكم بروي ومن تزقاق جابر مساق في سدس بالك حتياتنا نخاد قلنا نفتوى ده يسكر سوس من تانا محل لمن لنا أمين يا شريك بالك ناس كويتنا ما تعطانا كما تعطانا رون ذكرت كانت وكشان ذكر يفتي سلاوك سلاك أبوك كما ذكرنا بثلاث كده ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ሕዝብከ። እግዚአብሔር ልዑል ይባርክህ ወይባርክ ጸሎትሽ እግዚአብሔር ፍታም ማሰራት እግዚአብሔር ልዑል ይባርክህ ወይባርክ ጸሎትሽ እግዚአብሔር ፍታም ማሰራት እግዚአብሔር ልዑል ይባርክህ ወይባርክ ጸሎትሽ እግዚአብሔር ፍታም ማሰራት ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ
አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ የዚያን ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ የዚያን ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ የዚያን ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ የዚያን ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያተ ወምድር ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ የዚያን ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ የዚያን ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ የዚያን ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ የዚያን ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያተ ወምድር ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ የዚያን ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ የዚያን ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ የዚያን ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ የዚያን ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያተ ወምድር ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ አሜን።
ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያቶ ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ህዝብከ አሜን።
اسمناه نأوى لنفسيه وقوموا لعليه حيالان أكو بأبساي وأكو بجيجاي إكزيو اسمناه لنفسيه وقوموا لعليه حيالان عقوب عبساي وعقوب بجيجاي وقوموا لعليه حيالان عقوب عبساي وعقوب بجيجاي لنفسيه وقوموا لعليه حيالان عقوب عبساي وعقوب بجيجاي وقوموا لعليه حيالان عقوب عبساي وعقوب بجيجاي لنفسيه وقوموا لعليه حيالان عقوب عبساي وعقوب بجيجاي
ያጽንዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዘሰበከ ዮሐንስ ቃለ ወልደ ክርስቶስ እግዚእ ወአምላክየ ኩሎ ጊዜ ይምሓረና ኩሉ ጊዜ ቅረብ በዓል አምላኽ ይቅረ ይበለልና ሰላም ዝሕደረ ሰላም ይውዕለና ኣብ መስቀሉ ዝገበረልና ውዕለትና ዘከርና ናብኡ ክንጥምት እግዚኣብሔር ኣምላኽና ንድሕሪት ከይንምለስ ባዕልኻ ደግፈና ሰላም ካብ ዝሓልና ንዓለም ብታይድካ ድምሕረት ዘርግሓላ ቃል ወንጌልካ ሰሚዕና ንምግባር ድማ ዝልዋጥ ግበረና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ሕደገልና ካብ ክፋድ ሕነና እምበራ ፈተና ይተትወና መንግስትህን ሓይልን ክብርን ዘለዓለም ናትካ እሞ ኣሜን። ዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብዕልና ከድንግል ምስጋሆን ድንግል ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ወነፍሲ ብርክቲ ኺብረ ማህፀንኩም ብሩኽ እዩ ወምልዕተ ጸጋ እግዚኣብሔር ምሳኺ እዩ ወፍስሕቲ ደስ ይበልካ ሓጢኣትና ንኽሓድገልና ነፍጥር ኢየሱስ ክርስቶስ ምንታና ምሕጥምንልና ኣሜን። ወንጌለ መንግሥትህን ጽድቅን ተበስር ዘወፍየን ወፍየካ ኣለኹ ሰማያት ቀሪባ ኣላሞ ምንው ትነሱ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሐንስ ምዕራፍ 18 ካብ ቁጥሪ 31 ክሳብ ፍጻሜ ሽዑ ጲላጦስ ንስኻትኩም ውሰድዎ ከም ትሕግኹም ገርኩምን ፍረድዎ በሎም። ኢየሱስ በናይ ሞት ክመውት ከም ዘለዎ ከመልክት ከሎ ዝበሎ ቃል ምእንቲ ክፍጸም እቶም ኣይሁድ ንዓናስ ንሓደ እኳ ክንቀትል ከቶ ኣይተፈቕደልናን በልዎ። ሽዑ ጲላጦስ ከም ብሓዱሽ ናብ መጋባእያ ኣተወ። ንኢየሱስ ፀዊዒ ኸዓ ንስኻ ዶ ንጉስ ኣይሁድ ኢኻ በሎ። ኢየሱስ ድማ እዚ እትዛረቦ ዘለኻ ካብ ርእስኻ ዲኻ እትብሎ ዘለኻስ ወይስ ብዛዕባይ ካልኦት ነጊሮምኻ እዮም ኢሉ መለሰ። ጲላጦስ ከዓ ኣነ እሞ ኣይሁዳዊ ዶ ኮይነ ህዝብኻን ሊቃውንቲ ካህናት እንደይኮኑ ናባይ ዘሕለፉኻ እንታይ ጌርካ ኢኻ ኢሉ መለሰሉ። ኢየሱስ ከዓ መንግስተይ ካብዚ ዓለም እዚኣ ኣይኮነትን መንግስተይ ካብዚ ዓለም እዚኣ እንተትኸውንሲ ብኣይሁድ ከይትሓዝ ገላወይ ምተዋግኡለይ ነይሮም ሕጂ ግና መንግስተይ ካብዚ ዓለም እዚኣ ኣይኮነትን ኢሉ መለሰ። ጲላጦስ ድማ እምበኣርከስ ንስኻ ንጉስ ኢኻ በሎ። ኢየሱስ ከዓ ንጉስ ምዃነይሲ ንስኻ እኳ ትብል ኣለኻ ኣነ ንሓቂ ክምስክር
ምእንቲ ዘ ተወለድኩ ምእንቲ ዝወነየ ናብ ዓለም ዝመጻኹ ካብ ሓቂ ዝኾነ ኩሉ ከዓ ድምፀይ ይሰምዕ እዩ ኢሉ መለሰ። ጲላጦስ ከዓ ሓቂ እንታይ እዩ በሎ። እዚ ኢሉ ከዓ ከም ብሓድሽ ናብ ኣይሁድ ወፂኡ ኣነስ ሓንቲ በደል እኳ ኣይረኸብኩሉን ንኣኻትኩም ግና ብፋሲካ ሓደ እሱር ክፈትሓልኩም ልማድ ኣለኩም እምበኣርሲ ነዚ ንጉስ ኣይሁድ ክፈትሓልኩም ዶ ትደሊኡኹም በሎም። ሽዑ ከም ብሓድሽ ዓዊሎም ንበርባን ዳ እምበር ነዝስ ኣይኮነን በሉ። በርባን ግና ከታርእ እዩ ዝነበረ። ብወዲ ዝኣምን ናይ ዘለዓለም ህይወት ኣለዎ። ንኣምን ቃለ ቅዱስ ወንጌል በፈቃደ አቡሁ ወረደ ወተወልደ ቃል ሥጋ ኮነ ሰበክዎ ውስተ ዓለም መድኃኒተ ኮነ ለአሕዛብ አንሶ ሰብእ ከመ ሰብእ እሙነ ኮነ ተቀበሉ መርአዊ መድኃኒነ ውእቱ በፈቃደ አቡሁ ወረደ ወተወልደ ቃል ሥጋ ኮነ ሰበክዎ ውስተ ዓለም መድኃኒተ ኮነ ለአሕዛብ አንሶ ሰብእ ከመ ሰብእ እሙነ ኮነ ተቀበሉ መርአዊ መድኃኒነ ውእቱ ሃሌሉያ ሃሌሉያ ደመረ ሥጋ ደመረ ሥጋነ ምስለ መለኮቱ ምስለ መለኮቱ ወለብሰ ሥጋ ምድራዊተ ወለብሰ ሥጋ ምድራዊተ ዘሰበኩ ነቢያት ዘሰበኩ ነቢያት ተሰቅለ ወልድ ተሰቅለ ወልድ ዲበ ዕፀ መስቀል ዲበ ዕፀ መስቀል ከመ ይቤዙ ከመ ይቤዙ ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ሃሌሉያ ደመረ ሥጋነ ምስለ
ዲበ ዕፀ መስቀል ከመ ይቤዙ ነፍሳቲሁ ለጻድቃን ዘሰበኩ ዘሰበኩ ነቢያት ተሰቅለ ወልድ ተሰቅለ ወልድ ዲበ ዕፀ መስቀል ዲበ ዕፀ መስቀል ከመ ይቤዙ ከመ ይቤዙ ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ዘሰበኩ ነቢያት ተሰቅለ ወልድ ዲበ ዕፀ መስቀል ከመ ይቤዙ ነፍሳቲሆሙ ነፍሳቲሆሙ ለጻድቃን
ለጻድቃን ነፍሳቲሆሙ ለጻድቃን ከመ ይቤዙ በአይብሮ ከመ ይቤዙ ከመ ይቤዙ ከመ ይቤዙ ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ከመ ይቤዙ ከመ ይቤዙ ከመ ይቤዙ ከመ ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ
ከመ ይቤዙ ከመ ይቤዙ ከመ ይቤዙ ከመ ነፍሳቲሆሙ ለጻድቃን ከመ ይቤዙ ከመ ይቤዙ ከመ ይቤዙ ከመ ይቤዙ ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ተሰቅለ ከመ ይቤዙ ተሰቅለ ከመ ይቤዙ ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ተሰቅለ ከመ ይቤዙ ተሰቅለ ከመ ይቤዙ ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ተሰቅለ ከመ ይቤዙ ተሰቅለ ከመ ይቤዙ ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ነፍሳቲሆሙ ለጻድቃን ዘሰበኮ
ነቢያት ተሰቅለ ወልድ ዲበ ዕፀ መስቀል ከመ ይቤዙ ነፍሳቲሆሙ ለጻድቃን ደመረ ሥጋነ ምስለ መለኮቱ ወለብሰ ሥጋ ምድራዊተ ዘሰበኩ ነቢያት ተሰቅለ ወልድ ዲበ ዕፀ መስቀል ከመ ይቤዙ ነፍሳቲሆሙ ለጻድቃን ከመ
ተቀበሉ መራዊ መድኃኒነ ውእቱ አንሶ ሰወ ከመ ሰብእ እሙነ ኮነ አንሶ ሰወ
መድኃኒነ ውእቱ ተቀበሉ መርአውየ መድኃኒነ ውእቱ አንሶሰወከ ብእሙነኮነ አንሶሰወከ ብእሙነኮነ ተቀበሉ መርአውየ መድኃኒነ ውእቱ ተቀበሉ መርአውየ መድኃኒነ ተቀበሉ መድኃኒነ ውእቱ ተቀበሉ መድኃኒነ ተቀበሉ መድኃኒነ ውእቱ ተቀበሉ መድኃኒነ አንሶስወ ከመሰበ እሙነኮነ ተቀበሉ መርአውየ መድኃኒነ ውእቱ በፈቃደ አቡሁ ወረደ ወተወልደ ቃል ሥጋ ኮነ ሰበክዋ ውስተ ዓለም
ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወዳነ ኢየሱስ ክርስቶስ ወትረ ያሃሎም ምስሌው ምስለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ
መስዋዕት ዘሰርክ ዘነገሮ መግዚና አምላክና መድኃኒነ ኢየሱስ ክርስቶስ ምድረት ትንሣኤ ሙታንም ቅድመ ዕርገቱ ውስተ ሰማይ በረከተ ጸጋው ሀብተ ረድኤት ያሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲከ ወአእማቲከ ኩሎም ክርስቶሳውያን ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን በሳልስት ዕለት ዐርብ ስብሐት ውስተ ሰማያት ወነበረ በየማናብሁ ዳግመ ይመጽእ በስብሐት ይኰንን ሕያዋነ ሙታን ተሳለነ እግዚኦ። ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳለነ። ስብሐት ፈጠርካን ዘይትራ አምላክ በሁሉን ተናና ነምልኸካ ኣለና እውን ንኽልቱ ብሓያ ዝኾንካ ጎይታ ናይ ንጎ ምስጋናን ውፍየልካ ኣለና በዓሉ ዘምሕረት ናይ ነፍሲ ፈጣርያ ዝኾንካ ኣምላክ ምጣድ ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳን ዝዓረብ ናይ ብቕልቲ ቃሊኻ ንስኻ ብዘይቋርብ ምስጋናን በዓሉ ሰራዊት መላእክቲ እትምስገን ኢኻ በይ ዘይተፈጠርካ ሕቡኣት ዝፈጠርካ ንጹሕን ቅዱስን ዘይትምርመሪኻ ናይ ምስጋናኻ ስውር ጥበብ ነገርካ እናመመሪኻ ዘይጠፍእ ብርሃን ኣተስፋኻና ንዓኻ ምስጋናን ክብርን ቅድስና ንቕርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግኑ ኣለዉ አምላክ ብርሃን ይወዝ ፈጠርካ ፍጹም ጸጋ ወሃብ ጸጋ ዝኾንካ ርእሰ አእምሮን ነብስ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ በመሃብ ዘህብትም መምህር ቅዱሳንን መሰረተ ዓለምን ዝኾንካ ጸሎት ንጽሃነ ትቅበል ኦ ወልድ ዋሕድ ንዓኻ ነመስግን ኣለና ቀዳማይ በኹርና ያብቃል
نزوم نصوع كان أنا نخلو زخونات كاتسقى ذهب كان نسخيخا ونور زي بلو نصو هبو ساتم كنين زي بلاشو هبت زلو نتم نصل بزامن خاتب نملاخت خمس جنو وزفتوهم عالم كي تفتر زنبرة زي تفعلاوينا برهاني خانة تابانا زنبرة مزقبت المتارع كاب فقاد أبو خابر خالنا كم معمو صلماتنا برهانا وصاكالنا كم متارحين كاي وتاب كالنا كاب بارنة حرا وصاكالنا بمسكال كان بتاب سماء زلا بهارب كان بونجل مرح كان بالنبيات والنازز كان أملاخ بعد خاي خزارب كان سلس أقويتا نحنا برد كان عخنا أملاخنا خن ودسم زي مقرات كل ساعة خنا مسجن برهانا بنا هزون عخاي ودس اللو يسود الجابير مسنا جل على من كزغاز مسكانازي مثال ساقزي كافنا نقرب لنا كل فترة دما بمرعد ما نفس فرعاتني مسكنا كالو أو كل نفس را كل نفسات أركان باغات أني عم نبرو منافسهم صوم وحسم أبلات كابانا زاداغا كافتفات ودبي وزخون كنا نسغاغا نفتنا جل عالم تسفى مدحان زلو تساقي مقوي زخون كنا نسغاغا نتوام باريش عندك وتدحن نتوام دربدا زلو خال تساقها تعوي نتوام عبصر معصر زلو خامساتهم تنبر كما سرت مزفتح غانا نمساخين نزبخين زنزام نتوام صامو دما بمسقل زبجاهم نتوام وتوكلنا كل معات كوانا زمن لسنزارق النسخاغا قويتانا بياتنا ورياتن بحبو نزا مسكون خانا آغان ودسنا مسكنا كالالنا أما هدري وات من تغن عرب آغا أمينا فقاد كاننا قبرنا بتأزاد كاكا من ملالس قبرنا أو قويتان كلنا عشتنا عبيتن ما حدرون نوزبون نقواسان مقواسين بمرات كحلو أو قويتنا أملاغنان بروخ من كسنات كايمو قدم عالم مسكانانا أبن والدن منفس قدسني كبا لو من كل ساعين ولود ولدون زي ودا انزل عالم عالم يا هالك العالم عالم እግዚአብሔር ያሃሉ ምስለ ኩልክሙ ምስለ መንፈስከ لأملاك هلنا لبك ሰማያት አቡነ ዘበሰማያት ይትባረክ ውስተ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሱን ዝሕሉ ካብትን ትጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ሂወት ዝመረ ዘይሓልፍ ሓጎስ ዝህብ كم عنك بس المازو صخانا زير كم بران كاسق خانا نتوم بخانا أمن كم ما صرت فتح خاب إمنت كلل خانا كل ساعة كبار وتزير مساعتهم زنبرنا تاب مفرام مرعاد نتلمنا نبزيتنا كل ما حساب كل فرد كل محلنا هاز مرمر
كي لما نايو زلينا فريتو بفقادو يبنا بزي مترطار كنصوع خلنا سمعنا زي مرمر برهان نقول سراوي سمعتيو نايتهم حاجر ومزنا برلك أنا بلاغت مسكانا ما هي سمعيو وقويتان لما نكالنا سمعنا نعخانا مسكنا نعخان ودسنا نعخان بارخنا لنا باخر ما هنصنع بمرزي قارس قالها بنا وقويتا نحنا برز كان مسكنا كالنا ኢየሱስ ክርስቶስ ለማናና ስምዓና ንዓባሳት ካን ስብራት ምርኩስ ንዕውራት ብርሃን ንዓንካሳት እግር ለምጻማት መንጽእ ብሕማም ተታሕዙ መሕወይ ንጸማማት ፈውስ ኾንካ እዮም ንመዘለፎን ጸልማት ካሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ ኩሉ ሳዕብለሉ ቅዱሳኑ ዘብርህ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻ ኢኻ ንኩሉ ድማ በብዘለዮ ዓዲምካ ሓለኻ ንመላእክቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣይምሮን ካብ ኣብ ናብዛ ዓለም ተላኸ ዝህላዌ ዘይበርስን ዘይምርመርን ዘይርአ መንፈስ እዩ ነዘበሰድካና ንስኻ ምስጉን ኢኻ ስምካ እውን መስተንክሪ ኦ ጐይታ ምእንቲ እዚ ንሕና ባሮትካ ንውድሰካ ኣሎና مسكنا زنسال سيجينا وخنا قربالنا زي الودنات كامنات هابكنا بو خاما سرت موت كن سعر قبر كنا كابسب مرحتو خنونتهم بأخذ أمنو قنوح لنا ذهب كن سخيخا نخلو حيل سلاب منفس كن رقص هاب كنا زي فتحان فتح دمام سبها فقر قبر كالنا أما أخلنا وخين كادم معركنا وقويتان توم ظلمونو خاس معيوم نتوم اللي منا كاين كساس هاب جزي خسي عبد سألاينا دا عود هبنا كاب مثلال سألا خنحلو زي قوارد صلوت هبنا او زل علما ونقوس سمع نمبلتها سنانا نزغتها ما تقبل بحاتيات نزرو خسوب محرتك أنت نعياش وقلب من طفاءات ملاس حبيت ما سرت نزلو أدحن او قويت أملخنا بروخ منقسناتك أيمو ولا كلنا كون سوانا اسمع لك اجزئو أملاكنا منجست بورو لك زيابير يا هالو مثلك منفسك عائق وتأول أملاك مدحن نفسنا زخون كان زيت اللوت نعخا أب مسرت بابا عقب البابنا عين البوننا زبراه كلنا المات حلنا ونارحكا بناتك امروز خلل كنا نصيحا انت نتفازته فين انت سب بمسكال ودخاد حان كايو بزيت افق حدث كايو بتئزاز كادما سحتتها تفقه نتزت أفقه دلخايو بموت ودخا وانت بجخايو وقويتا من تزي باروت كان مسكنا كالونا وقويتا نودزك لنا لكان ملاختي بزي قال مسكانا مالت كل ساعة مسكون خا وقيتا زاكا زباكة مالت كل ساعة مسكون خانا كل مسكانا يو قدم سخاز نبره ناتكا قال ناتكا مخر ناتكا طبب ناتكا مصحن زلاكا عالم كي تفتر مسخال لو زغنه
اتبهر سبن مدحان بسقاز تقلص قال كبرعت حافيات حراز وصعنا ودخان فقران قويتان أيوس كريستوس سلازو قويتان إحنا مرات كانوا ودسك لنا قويتا نعخا كما مغلبنا نسالسا جزيه وداسي نقربل كالنا نفس تحوتا زري نچنقم فشل زي بلا نتم تسرد زغبلهم زردهم نتم برغرغ حتيات وحيتم ساقي مدحني نتم يازحلي نقعاز وقال لهم عركم منان صاركان زمسكر لهم ننصحن مدريام بصدق نزصبع وسماعي نمبلت كداني زغتا مازالي نتامر غانا امنتن بأ منفسن هب صقان حيلن كتكون تخلبت كريستيان كون مرازب او قويتا كعرفنا كل ساعنا خلنا ودسنا ابو امثال منقص خابل باتنا نفلت علنا باخم بفور ودخان قويتانا إيسوس بو مسغانا صنعتن زلكان زل عالم عالم اكزين إيسوس زبطو لك سبحات العالم آمين سبحان لزان كهن أمكم سبحان لول فوسنا أمسنهم سبحان لمنفس قدوس لزهوت سنة أم عريان أمين يبالو ملائكة السماء بجدانك قالوا سلسباك قالوا بأماني ألسمو بماريام ولادتي لمننا محر أملاخ محرنا يقربها لأملاخ قرب لنا سلا كل تمسجن እግዚአብሔር أملاخنا زعل الزئا سلنا الكادم كازف سكلا سكاخاز قرس كلا كل نجار تقبل كلا نذكرنا أبيت كاترغبنا لنا مو أبتا سماوتن زل علماوتن بيت كادم ما ذكرنا كم تينتي بيمان كاتسقلش تذكر كاينا عنا دما حتياتنا أبسانا بدلنا كله أرحي كاتذكرنا ودي سمو وداتو انت تصبق اي موداتا كلنا دما تصبق لنا اب سمايات تنبر ابونا سمكاي قدس من سماعتنا تفارك عند سمايكم دما مدريكو نعلت انجرانا لمحبنا نان بدلنا بدلهم كم سحدقنا لهم بدلنا نفسنا حدقلنا كاب كفواد احنا نامبر فتنا يتتونا من قست حيلن كبرن زلالم نتقيم امين او زتي مريم ناي قدوس جبريل ملاك سلام سلام لك لكم بحلنا خي دنقلي خي قاقم دنقلي خي عدجا بيرقوتا سراوي سلام لك لكم نسقي كبان سبرختي خي فركر سروقيو ومليت السقا يعير مساقيو او فسي دس بلكي حجاتنا صريلنا نفت ودخي يسوس كريستوس منتانا محرت لمنلنا آمين تسالك እግዚኦ ምድረከ ሃሌሉያ ከመ ይፈጽም ፈቃዳሁ ወልድ ወረደ በዕድሜሁ ንዑር እስተቀበላሁ ይቤዝወነ
ማይገለና ከማይፈ ፈቃደ አቡሁ ወልድ ወገብረ ሰላም ማእከ
هاليلويا كما يفصم فقد والد ورد بعلمه سلام معك الينا أرينا ساهلك هاليلويا سلام سلام والد وسلام منفس قدوس يا هلو مايكل يكمو أتانا كل حجة نرجو دما نعخان خبري نعنا دما قص كان مرأي قبرلنا إذا على الزئة سلنا الكادم كازف سسكالا سلنا الكاس كهاز قرس كالا نذكرنا بيت كاترخيبنا لنا مو نخلنا دما حتياتنا أبسانا نرحكا مودعتنا تسبيكا كم تنتبي يمان كاتسغلي شفتات ذكر كايون عنا دما مسمن قصة مستمس تذكرنا آمين سمايات نبرابنا سمكا يقدس من قصة تمسا فقد كام تاب سمايكم دما مدريكم علت نبدل لنا بدلهم كم حدقنا لهم بدلنا نفسنا دقلنا وقعدنا من قستين حيلن كبرن زل عالمنا تيم آمين ودينا سنجل مريم نا يقدس كبرين من السلام تاسم وحلنا دنقل يا خيب سقاهون دنقل يا أدق جابير قيدها سراوي سلام صاحب النسبراتي أخي فرار صهم بروخيو وملت سقاق جابير مساخيو أوف السيتي داسي بالكي حدياتنا حد قلنا نفور والدخي من تانا محرد من لنا
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አታሐወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽንበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኾንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን ንስኻ ካብ ሰማያዊ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ክንቱ ኾይንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይትኣቱ ኣብ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፆ ግዜ ሕፂቱ ንመርዓዊኣ ማዕፆኣ ትኸፍተሉ ትምግበውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ይገበረ። ዓለም ካብ ፍጠራት ሒዙ ከምኡ ዝገበረ የልቦን። ኣብ ግዜ መርዑ ካብኡ ክበልዑ እምብኡ ዝኣምን ከዓ ክሳዕ ንዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ንዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ንዘለኣለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርእስኻ ከውሒ እዚኣ ንቤተ ክርስቲያን ኢካ ህንፃየ ናይ ሲኦል ኣፍ ደገታት ኣጋንንቲ ከጥዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበካ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ኸውን ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፁ ንኾኑ ሓጥን በደለኛ ምስኾንኩ ብኣይ ብቓል ባሪኹም ብፍልጠትን ብዘይፍልጠትን እንተበደሉ ኦ ጐይታ ነዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕኻ ሓልዎም እንተማሕፀኖም ከምኡኻ ሓጢኣተኛን በደለኛን ዝኾንኩን ኣይ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ናፃ ዝወፁ ንኾኑ ሓጥን በደለኛ ምስኾንኩ ብኣይ ብቓል ባሪኻውን ዝተፈትሑ ይኹን። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተሪቕ ናይ ሰብኡትና ንስንባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ ኩሉ ሓጢኣቶም እውን ሕደገሎም ንስኻ ለዋህ መፍቀር ሰብ ኢኻ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ ብንዛረቦን ብንሰርሖም ብንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና። እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ ኦ ጐይታ ዝተፈታሕና ናፃ ዝወፃና ግበረና ንኹሉ ዝኾን ፍትሓዮም ሓጢኣተኛን ዝኾንኩን ዓይና ኣገልጋሊ ኢኹም ፍትሓኒ። ኦ ጐይታ ነብሲ ባርያኻ ቅዱስ ኣቡነ እንጠንዮስ ኣዕርፍ ብፁዕ ጳጳስና ኣቡነ መቃርዮስ ዘክሮም። ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቂ ሰላምን ሓልወልና። ኦ ጐይታ ንመራሕቲ ሃገርን ንመማሓደርትን ፍርሓት ስምካን ምስተውዓልካን ጥበብካን መልኣዮም። ኦ ጐይታ ንሊቃነ ጳጳሳትን የኤጲስቆጶሳትን ቀሳውስትን ዲያቆናትን ኣናጎስትን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብ ቅድስት ቤተ ክርስቲያን ቆይሞም ዘለዉ ንጹኻን ኩሎም ዘክር ብእምነት ክርስቶስ ኣጽንዓዮም። ብቑኑዕ ሃይማኖት ዝዓረፉ ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ነብሶም ሙሳሃብ ኣብርሃምን ይስሐቅን ያዕቆብን ነብስ ኩሎም ሰማዕታት ኤርትራ ዘክር። ኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓል ምጓዝን ብክሕደትን ብርክሰትን ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጐይታ ጥበብን ሓይልን ልብን ምስተውዓልን ኣእምሮን ሃበና። ኩሉ ሰዕ ካብ ዝፈታተንና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም ንርሓ ግበረና። ጐይታ ፍቓድካን ድሌትካን ኩሉ ሰዕ ክንፍፅም ሃበና። ስምና ምስ ኩሎም ቅዱሳንን ኣብ መንግስተ ሰማያት ኣብ መፅሓፈ ህይወት ፀሓፈልና። ብጐይታና ኢየሱስ ክርስቶስ ምስሉን ምስ መንፈስ ቅዱስን ምስጋና ስልጣን ብኡ ዘለካሎምን ኩሉ ሰዕን ንዘለኣለም ዓለም ኣሜን ኣሜን።
እግዚአብሔር አምላክና
بسم አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአኻብ ሰማያ ሰማያት ወሪድ ነዝ መስዋዕት ዘጽለላላን ዝቅድሰላን ዛዕለዚያ ክንደይ ተፍርያ ዛዕዚያ ክንደይ ተዝደምም ያ ሰላም እግዚአብሔር ምሳይን መስከለኹም ምን ትኽሉ በጽሞናን በፍርሃትን ቁሙን ጸልዩን ቅዱስ ቤተ ክርስቲያን ፋቲሃ በእንቀባጽዮን ቅዱስ ቤተ ክርስቲያን በእንቀባጽዮን ቅዱስ ቤተ ክርስቲያን ከይቤጽሙ ጸሎተ ቅዳሴ ወኢተመተወ ቁርባን ይሰደድን ቤተ ክርስቲያን ባብትሊሶሙ አንቲ ውእቱ መሰብ ወርቅ ወረደ ሰማያት ወሀበ ሕይወት ለኩሉ ዓለም ወጎይታ ነዚ ቁርባን እዚ ንዓኻን ዘቕረበሉ ምንቶም ዘምፅን ዘከሩን ኩሎም ድማ ኣብ ሰማያት ዘሎ መንግስትኻ ኣብ ሰማያት ዘሎ ዓስቦም ኣቦማ ብዘለፀ ድማ በዛዕለ እዚያ ዘምፃልካ ናይ ባርያኻ ተቐበለሉ ቅርባል ኣብየ ጻድቕ መስዋዕቲ ኣቦና ኣብርሃምን 2 ሳንቲም ካብ መብለፂ ተቐበልካ ከምኡኻ ብዙሕን ውሕድን ሕቡእን ግድን ዝኾነ ናይ ባሮትካ እሞሃም ተቐበል ኣባይቶም ካብ ኩሉ ሰናያት ካብ መላእ ቅዱስም ካብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘከሩን በዚ ንዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለኹ ሞገጽካ ከባይ ትምለስ ተቆጢዕኻ ድማ ካብ ባርያኻ ይዝፈለ ረዳእ ኹነና ይትግደፈና ኣምላኸይን መድሓኒን ሞሸለላ ይትበለኒ ኣውሎጅ ኢየሱስ ክርስቶስ ወዲያው እግዚአብሔር ኣጊዮስ ማንጦስ ፓልማ መንጠንያ ላቲኖንዩ ክርስቶስ ኣምላኽና እዚ ሕብስቲ እዚ ንስርየት ሓጢኣት ዝብኻ ምን ትኸውን ብሓቂ ብየማን ካዕተ ብኢድካ ወንባርኽ ብሓይልኻ ቅድስ بمنفسك عزنا عز حبس نسريت حتيات بزوخا آمين ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብስ በፍታን ብሽቱን ከም ዝገነዝኻ እሞኸም ሰመርካሎም ከምኡ ስመረልና አሜን። ካብ እግዚአብሔር ኣብ ስርየት ሓጢአት ንምርካብ እዚ ቅዳሴ እዚ እዚ ምስጋና እዚ እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን አሜን። እግዚአብሔር አምላክና በረኻ ቁርባን አብየል ዝተቀበልካ ንሃውሽት መርከብ ንኤልያስ ኣብ እምባ ቀርሜሎስ ንዳዊት ኣብ ዓውደሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቀበልካ ከምኡውን ሓጥ ባርያኻ መባውን ቁርባንን ተቀበል በጅ ሓጢአቱ ይኹን ብዝመጽእ ዓለም ሰናይ ዋጋ ፍደየሎምን ኩሉ ሰዓን ዘለዓለም ዓለም አሜን አሜን። እግዚአብሔር ጓሳየዩ ዝጐለኒ የብለይን ኣብ ልሙዕ ሻኻ የውዕለኒ ናብ ዝዕርፈሉ ማይ መርሓኒ ንሱ ንነብሰ ሂደኣ ምእንቲ ስሙ ኢሉ ብመንገዲ ጽድቂ መርሓኒ በትረኻን ምርኩስካን የጸናንዓኒ እዩ ብሩባርባድ ነሞቱ እኳ እንተኸድኩ ንስኻ ምሳይኻ እሞ ክፉ ኣይፈርህን እየ ንስኻ ኣብ ቅድሚ ገጸላተይ ማዕዲ ሰርዓለይ ጽውአይ መሊኡ ይጅርብባሎ ብሓቂ ሳህልን ምሕረትን ብኩሉ ዕድመይ ክስዕባኒ እየ ናብ ቤት እግዚኣብሔር ንዘለኣለም ክነብር እየ ሃሌሉያ
مسغانا نآب نول نمنفس قدوس لو من كل سعن زلالم عالم آمين آمين او كرسوس أملاخنا نايب حق قويتانا أبقانا نايقلينا مصوعخانا مرعاز خير كام مزبارخ كالم نتماي بنا بوين زلوات خيو نزاب كرمي خاز غرب ويني قوموا قبروا حجون باركو أنصحيون كل سعن هيوت نفسنا أنسقانا منفسنا يخون او أبول منفس قدوس مسانا خون مو وين دستان حقوس الملا نسرناي نقرن هيوت مدهاني تنسريت حاتيات لبونا نفوس مغر منفس قدوس يخون لمن كل سعن زلالم عالم بحق سبزخون كأملاح كاب كبر دم كان ستيون صهون تعمن برخة يخون آمين كله زحزق زيابير أملاخنا بروخ يو آمين ولد واحد قويتانا مدحينا يذكر صوص بروخ يو آمين نخلنا مسنعين من سنزغنا منفس قدس براقليتوس بروخ يو آمين كله زحزق زيابير أملاخنا بروخ يو آمين ولد واحد قويتانا مدحينا يذكر صوص بروخ يو آمين نخلنا مسنعين من سنزغنا منفس قدس براقليتوس بروخ يو آمين زلالم معرن زغنا نزلت قدس آبن ولن منفس قدس كبر مسغانا نقبال لمن كل سعن نزلالم عالم آمين أبوتاتين حواتين منتين من تزمس وعزز صليو صديقن أرون زكرياس مسوات خم تقبل مسوات خان قرآن كان يقبل الكاف سماعت نبر ربنا سمكاي قدس مسوات مسافات خمسة سماي قدام دريخو تنجرانا لما هبنا ننزبدلنا بدلهم كم زحدقنا اللهم وسانا اندقلنا وكفار حنا عيتتونا منقست حيل زلالنا ووزت يا مريم بناي قدس قبري ملاك سلام لك الله حلنا خلين كلها أدق جابير قيدا سراوي سلام لك الله صغيرها صغيرك عبان السبرفتيغي فركرس روخيو وملتسقا جابير بساقيو وبسيدسي بالكي حياتنا سريلنا نفت ودغي يسوس كريستوس منتانا محرت لمن لنا آمين عبيك أسبسو صلتك عاد ذكرني جابير نغنى حتى يحلوا مسوات خان قرآن كان ببرقوتي يقبل الكاوغويتا كتدحنا نسمر ملسلسة جزي وقويتا قتدحنا نسمر حسب أبزز لنا يا بفرعتك زي عبير دون بل
ምህረቶ ላዕሌነ ለገባር የሰናያ አተላልየነ እግዚአብሔር መሐሪ ሰናይ ነገር ንዝገበረልና የቅረባሃል እግዚአብሔር አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግኖለና ሰዊርና ረድኤናን እዩ ሓሊውና ናቅሪብና ተቀቢልና ተማዕቅብና ናጽኒዕና ክሳብታ ሰዓት እዚያውን ኣብፅሕና ይሕጅውን በዛ ቅደስ ዕለት እዚያን ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝን ንስኣ ሎእንከ ከመ ይቅበን በዛቲ ዕለት ቅድስም ኩሎ መዋዕለ ሕይወትነ ወበኩሉ ሰላም አዝየ ኩሉ እግዚአብሔር አምላክነ እግዚአብሔር ኩሉ ትሑዝ አቡን ጎይታና አምላኽናን መድሓኒናን ኢየሱስ ክርስቶስ ልዑል ኩሉ ግብሪ ምእንቲ ኩሉ ግብርና ውሽጢ ኩሉ ግብርና መስግነካ ኣለና ስለ ዝሰወርካናን ዝረዳእኻና ዝሓለኻና ናባኻውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘፅናዕኻናን ክሳብታ ሰዓት እዚያውን ስለ ዘብፅሕካና ነመስግነካ ኣለና ዋሰብኩ ከመ ይምሃረነ እግዚአብሔር ወይስሐ ላዕሌነ
ምእንቲ ክምሕረና ይቕረኽ ብለልና ኩሉ ግዜ ብሰናይ ግብሪ ምእንታና ጸሎት ልማኖና ካብ ቅዱሳን ንኽቕበል ካብ ዝብሩኽ ምስጢር ንምስታፍ ብሓድነት ብቕዓት ገብረና ሓጢኣትና ክሰረየልና ድለዩን ለምኑ መፍቀር ሰብ ስለዝን ልምነካ ኣለና ካብ ምሕረትካ እውን ንደልለና ነዛ ቅዱስ ዕለት እዚኣን ኩሉ ዘመን ህይወትና ንዓኻ ብምፍርሃ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡን ግድን ዝኾነ ኩሉ ግብሪ ሰይጣንን መኽሪ ክፉኣ ሰባትን ምልዓል ጸላእን ጐይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታበዝ እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንዕን ቅርቢትን كنقص الزان ذهب كان أخاب كل خفاد إحنا نبالها نبرا فتنا يتتو النحر ودخا قويتنا أملاخنا مدحنا يسوع كرسوس من تفقر سبيل بزقبر محلة نقرس على مساها مع رمزقنا محوي منفس كل زن لمن كل سعن نزل عالم عالم آمين آمين لكل እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ እንለምናለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንትን ተመባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሑን ውሑድን ሕቡእን ጎድን ዘቕርቡ ክቡእ እናደለይ ዝህቡን ዘይብሎም ድሌቶም መንግስተ ሰማይ ይቀበለሎም ዘለኩሉ ግብረ በረከት ስልጣን በቶ እግዚአብሔር አምላክነ سلام لكلكم سلام تسكن وقويتا ኢየሱስ ክርስቶስ ምስ ቀዳማይ ባሕረ ዝኾንካ ንጹህና ያብቃልና መሕበዊ መንፈስ ቅዱስን ቃል ካብ ሰማይ ዝወረድካና ህይወት ሕብስ ንስኻ ኢኻ من ዘድሕነት ዓለም ነውሩ ዘይብሉ መስዋዕት ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸዓ ካብ ሕያውነትካን ሰናያት ንልምልም ሕፀንና ኣለና መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርና እዩ ናብዚ ሕብስቲ እዝን ናብዚ ጽዋዕ እዝን ገጽካ ርኢ ነዚ ሕብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦምን ኣንጻሃዮም ነዚ ሕብስቲ እዚ ንጹህ ስጋኻ እውን ለውጦ ኣብዚ ጽዋዕ እዚ ተቐድሖ ኮይኑ ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ናኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረም ዝኾነ መሕቦይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን በምሳል ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝበርኹ ጻሕሊ ዘንቢርና ኣለና እሞ ንዕዳው ወይ እውን ስጋኻ ከም ዝገነዙ ከመ ዕዳው ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን
كبرن كابابن ولدن منفس قدسن رخيبهم يمولهم كل ساعة نزل عالم عالم آمين. ትእዛዝ ናይ ቦታትና ሃዋርያት ሰባብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጸለና ይሕድር ስግዱ ለእግዚአብሔር በፍርሃት ኑዛዜ ጸሎት ኦጎይታ ኢየሱስ ክርስቶስ ናይ እግዚአብሔር አብ ቃል መሕወይትን መድኃኒትን ብዝኾነት መከራ መስቀልካ ካባና ናይ ኃጢአት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾኑ ኣገልገልትኻን ሃዋርያት ኡፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉ ዝሓደኩምሎም ኃጢአቶም ክሕደገሎም እዩ ንዘይሓደኩምሎም ገና ኃጢአቶም ኣይክሕደገሎምን እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰርሑ ንፃና ኣገልገልትካ ኣብዚ ዓለም እዚ ኃጢአት ከሰስርዩን ኩሉ ማእሰርቲ ዓመፃን ክፈትዎን ከኣስሮን ኦ ጎይታ ንስኻ ስልጣን ክነት ሂብካ ሕጂ ከዓ መፍቀር ሰብካ ምሕረትካን ልምን እንደልና ኣሎና ምእንቲ ዘንባረትካ ሰቡትና ንስና ኣቦታተይን ኣዴታተይን ኣሕዋተይን ሓተይ ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰዊእኻ ርእሶም ኣድነም ዘለዉ ኩሉ ምእመናንን ማእመንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰር ኃጢአትና ቁረጸልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፋት ልቢ ብጉሩ ኮነ ብምዝራብ ወይ ከዓ ፍልጠት ምስኣን ተበደልና ካ ናይ ሰብድኻን ትፈልጥ ኢኻ መቆልዋ መውቀር ሰብ ጎይታ ኩሉ ፍጥረት ናይ ኃጢአትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝብኻን ፍትሓዮም ኦ ጎይታ ኢረፍ ነብሳታ ኣግብርቲኮ ኣይማቲኮ ኩሎም ክርስቶሳውያን ንዓና ድማ ፍርሃት ስምካ መልኣና ቅዱስ ፍቃድካን ፍጻመ ጽናዓና ኦለዋ ጎይትና አምላክናን መድኃኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ረብኻን ምሳኻ ማዕረም ሕውም ዝኾነ መንፈስ ቅዱስን ምስጋናን ስልጣንን ብኡ ዘሎካ ለምን ኩሉ ሰዓን ዘለዓለም ኣለ እግዚአብሔር በምሕረቱ ስሙራት ገብረና ምእንቲ ሓድነት ዝህብ ስግኡን ደሙን ንለምን ናቱ እምነት ብንጹህ ክንሕሉ ክህበና ምንቲ ሃይማኖትና ንለምን ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንለምን እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምንቲ ትዕግስ ነብሳትና ንለምን እግዚአብሔር ምስኦም ቆጽረና ምንቲ ቅዱሳን ሰማዕታት ንለምን ንሳቶም ከም ዘስመርዎ ንሕናውን ከነስምሮ እግዚአብሔር ምንቲ ክበና ዕድሎም ክኸፍለና ምንቲ ልኡኻን ሃዋርያት ንለምን እቲ ናቶም ሰማዕትነት ክንፍጽም እግዚአብሔር ክበና ምንቲ ቅዱሳን ሰማዕታት ንለምን ብንጹህ ልቦና ናይካ ሃይማኖት ቃል ብዘይጉለት ተቃንዑን ቤተ ክርስቲያን ኣገልገልታ ንሳቶም እየሞ እግዚአብሔር ምእንቲ ነብሲ አቡነ አንጦንዮስ ክዕርፍን ምእንቲ ጳጳሳትን ኤጲስቆጶሳትን ንለምን እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትግሃቶም ፍርሃቶም ክሳብ ፍጻመ ክቦም ጻሞም ክቕበል ምእንቲ ቀሳውስትን ንለምን እግዚአብሔር ፍጹም ቅልጥፍና ክቦም ብንጽህና ቀርቡ ጻሞምን ፍቕሮምን ክዝክር ምእንቲ ዲያቆናት ንለምን እግዚአብሔር ድልየት እምነቶም ክፍጽሙ ትግሃት ክቦም ተረዳት ዲያቆናት ኣንብብቲ መጻሕፍትን መዘምራን ንለምን እግዚአብሔር ልማኖን ክሰምዕ ዛሕዚ ጸጋ መንፈስ ቅዱስ ኣብ ልበን ክሕድር ጻመን ክቕበል ምእንቲ መበለታትን ርዳእ ዘይብለንን ንለምን እግዚአብሔር ኣኽሊል ድንግልና ክቦም ንእግዚአብሔር ውሉድና ዋልድን ክኾኑ ጻሞም ክቕበል ምትደናገል ንለምን እግዚአብሔር ዓስቢ ትዕግስቶም ክቦም ምትዕጉሳት ሰባት ንለምን እና ኮይኖም ክሕሉ እግዚአብሔር ፍጹም ሃይማኖት ክቦም ምእንቲ ህዝባውያንን ምእመናን ንለምን እግዚአብሔር ሰናይ ዕድልን ሓጢአት ምስራይ ናይ ካልኣይ ልደት ትፍቀት ክቦም ማሕተም ቅዱስ ሥላሴ ክሓትሞም ምእንቲ ንኡሰ ክርስቲያን ንለምን እግዚአብሔር ኣብ መዋዕሉ ብዙሕ ሰላም ክቦም እቲ መፍቀሪ ኣምላኽ መርሓ ሃገርና ንለምን እግዚአብሔር ፍርሃትን ጥበቡን ክሰምዑ መፈጸምታ ክቦም ምእንቲ መኳንንትን ሰበ ስልጣንን ንለምን እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን እግዚአብሔር ብመንገዲ የማን ክመርሖም ናብ ማሕደርዮም ብሰላም ክመልሶም ምእንቲ ባሕርን ብየብስን ብኣየርን ዝነግሩ ሰባት ንለምን እግዚአብሔር ነንዕለት ሲሳዮም ክቦም ምእንቲ ጥሙያትን ጽሙኣትን ንለምን እግዚአብሔር ፈጺሙ
مخرجاكم من حزناتهم قويات نلمن أمين قويتا እግዚአብሔር ካብ ማእሰርቶም ክፈትሖም ምእንቲ እስራት ንለምን እግዚአብሔር ነናብሃገሮም ክመልሶም ምእንቲ ምሩኻት ንለምን እግዚአብሔር ትዕግስትን ቅንዕ ትምህርትን ክቦም ፍጹም ዋጋ ጻሞም ከኸፍሎም ምእንቲ እትሰዱ ሰባት ንለምን እግዚአብሔር ብቕልጡፍ ክውሶም ምሕረቱ ጸጉም ክርኢ ከሎም ምእንቲ ሕማትን ድውያትን ንለምን እግዚአብሔር ናይ ዕረፍቲ ቦታ ኸቦም ምእንቲ ተማቅዱስ ቤተክርስትያን ዝሞቱ ሰባት ንለምን እግዚአብሔር በደሎም ከሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ኸቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ሓትና ንለምን እግዚአብሔር ዝናብ ኣብ ዘድልየን ስፍራ ክዝንብ ምእንቲ ዝናብ ንለምን እግዚአብሔር ንኣፍላግ ሳውሰን ዓቕሞም ክመልእ ምእንቲ ማያት ኣፍላግ ንለምን እግዚአብሔር ንምድሪ ዝርአን ዝዕፀድ ፍረ ኸባ ምእንቲ ፍረ ምድሪ ነዞም በረኸቱ እንልምን ዘለና ዓይለ ልቦናና ብርሂብ መንፈስ ሰላም ፍቅርን ክጸምደና ዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን ጎይታ ይቅረበለልና እምበር መንፈስ ቅዱስ እንተንስእ ለቢብና ብፀጉኡ ክንዓቢ ብስሙም ቅድምካ ኣብ መሰረት ነቢያትን ሃዋርያትን ክንነጽ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ ለኩልክሙ ቅድስት ቤተ ክርስቲያን ማይደረ ድንግል ማርያም ወላዲተ
ተጾርኪ ፍመእሳት ብሩክ ዘነሳ መግደስ ኢአተ ወይ ደመስስ ጌጋየ ዝውእቱ ዘእግዚአብሔር ቃል ዘተሰብአ ዛይረገን አቡርሶ ዕጣን ወመስዋዕተ ስሙረ ንሰግድ ክርስቶስ ስላቡከ ሰማያዊ ወመንፈስከ ቅዱስ ማየዊ እስመ መጻእከ ወአዳንከነ መልአክና ባቲ ኣብ ቅድሚያ ደው ኢሎም ለተጸጋ ተሓጐሲ ባሂበል ክበላ እግዚአብሔር ምሳኺዩ ንስኺ በነስቲ ብርኽቲ ኢኺ ራስኹም ብሩኽ እዩ ክርስቶስ ወዲ ክለምንልና ኃጢአትና ሓድገልና እንሱ ለጸሎት እግዚኦ ለዛለነ ለኩልክሙ ለመንፈስከ ስብሃት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ መንፈስ ቅዱስ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሃት ወክብር ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም ዓለም አሜን። ኦ አበይ ቀሲስ በጸሎትካ ቅዱስ ዘክረኒ እግዚአብሔር መስዋዕትኻ የምዕዝ መዓዛታን ክነትካ ካብ ጽድቂ ይሓሉ ናይቶም ኣቦኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጸደቅን ዕጣን አሮንን ዘካርያስን ከም ተቀበለ ይቀበለልካ ይፍቲ ኦ አበይ ቀሲስ በቅዱስ ጸሎትካ ዘክረን እግዚአብሔር መስዋዕትኻ የምዕዝ መዓዛታን ክነትካ ድማ ብጽድቂ ይሓሉ ናይቶም ኣቦኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጸደቅን ዕጣን አሮን ዘካርያስን ካህናት ከም ተቀበለ ይቀበለልካ ይፍቲ ኦ አበይ ቀሲስ በቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ መዓዛታን ክህነትካ ብጽድቂ ይሓሉ ናይቶም ብኽሪ ናይ ቤተ ክርስቲያን ክርስቶስ ዘለው መስዋዕት መልከ ጸዲቅን ዕጣን አሮንን ዘካርያስን ከም ተቀበለ ይቀበለልካ ይፍቲ አሜን። ቅዱስ እግዚአብሔር ጸዋት ፍጹም ሙሉ ሰማያት ወምድረ ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም አሜን። ናይ ጎይታናን አምላኽና መድሓኒናን ኢየሱስ ክርስቶስ ረድኡን ሐዋርያውን ጳውሎስ በረኻትና
كلون قويتانان أملاخنا مدحينان يسوع كريستوس يفكرون بخلت وجن دنجل محضر منفس قدوس كاب زخونات كاب قدس دنجل مريم ولادو زي أمن زبلة خمت باولوس زبولوس سبت حدش مساعد زتفلي يخون ملغت حواري باولوس ناب سبرومي معرف عسرت شدشت فرع عسرت تشعة خصافة أمي مئزازكم أب كلو سلسة سمعة بأخاتكم حقوس اللهو نسناي نجر بالهلتات كاب كفو نجر كأ كترحقو دلي اللهو أملاخ سلام دمان سيطان قلتفو أب تحت أجرخم كغد إيو أجاويتانا يسوع كريستوس مسخاتكم يخون تيموثيوس تي متعايتي سلام أبلوكم الله لوكيوس إياسونن ساسيب أتروسن أزمادي سلام أبلوكم الله أنا تيرتيوس نزام الأخت إزياز حفكو بقويتا سلام أبلوكم الله التنعي كم قاشاز تقبله التابع تكريسيانن كأ أبجزؤو كتأكب زفقدا جايوس سلام أبلكم الله أرسطوس إتي نايتا ختما تحز جنزب قوارتوس حونا سلام أبلكم الله أجاويتنا يسوع كريستوس مسكول خاتكم يخون آمين نتي بمسرة إتي أبزل عالم تصويرو زنبرة حججنا زتقلت أمستير كم تأنز سبكو وانجيلن كم تبزعب يسوع كريستوس زسبكو زلون جيرو أب أمنتكم دو كتبلو زخيل أملاح كبري يخنا حججنا التمستير بصحفة نبيات تجاهدو الله بتأزاز التي نيزل ألم أملاح كلهم أمينهم انتي كإزازوه بكلهم أحزاب كم زفلت تجيرو الله نتي بينو بعلت أباب زخنا أملاح بيسوع كريستوس نزل ألم كبري يخنا آمين برختنا يا بسجنا يقول حبت منفس قدوس أبرس حواريات حبس راسيون قدس خمس وردا أبرسين أبرس كل خاتكم من أسفن دربهم كين يورد قدوس زنسايك أقليلة وسليم امتحانا يا نفساتنا زايد وفرد بين تسمو قدوس زيوه تساهلن سلام لكلكم سلامان بسك ጎታናን መሃኒናን ኢየሱስ ክርስቶስ ሐዋርያን ዘገልግሉን ጴጥሮስ ዝነገር ቃል እዩ መለከቱ መስኩለናን ህዝበ ክርስቲያን ይኹን አሜን ቀዳማይ መልእክቲ ጴጥሮስ ምዕራፍ 2 ከፍቅዲ እስራን ከሳብጣሚያ በደል እና ገበርኩም ምስዋከት ምውኻቲ ወቃቲ እንተ ታገስኩምከ እንታይ ሃበን ኣለዎ ስናይ እና ገበርኩም መከራ እንተ ታገስኩም ገና እዚ ኣብ ቅድሚ ኣምላክ ቅቡል እዩ ንስኻትኩም እውን ነዚ ኢኹም ዝተፀውዕኩም ክርስቶስ ድማ ኣሲሩ ምንቲ ክትስቡ ኢሉ ምንታይ ኢኹም መከራ ተቐበለ ኣራውያን ኣገልግሊኩም ንሱ ኃጢአት ኣገበረን ሓሶት እውን ኣብ ኣፉ ኣተረኸበን ምስ ጠረፍዎ መሊሱ ኣተፀረፍን ምክራ ምስ ኣተገብዎ ከዓ ነቲ ብቅንዕና ዝፈረድ ኣምላኽ
ኣምላኽ ደኣ ነገሩ ሕሊፉ ሃበ እምበር ኣይፈራርህን ካብ ሃጢኣት ርህቅና ብጽድቂ ምእንቲ ክነበር ንሱ በዓሉ ሃጢኣትና በቲ ኣብ መስቀል ዝተሸንክር ስብነቱ ጾሮ ብቁስሎ ኢኹም ዝሃውየኩም ከመይ ከም ኣባጊዕ ተባረኩም ጠፊእኩም ነበርኩም ሕጂ ገና ናብቲ ጓሳኹምን ሃላዊ ነፍሳትኩም ተመሊስኩም ኣለኹም ኣቶም ኣሕዋተይ ዓለምን ፍቶቱን ኩሉ ሃላፊ እዩ እሞ ነዚ ዓለም እዝን ኣብዚ ዓለም ነዘሎን ኣትፍትወትዎ ቅዱስ ስሉስ ዘሁር ህላዌከ ማህበረነ ቅዱሳን ናዳኢከ ናዝዘነ በሳህልከ በእንተ ቅዱስ ስምከ ተንስኡ ለጸሎት ተሳሃለነ ሰላም ለኩልክሙ ለመንፈስከ መሰረት ሕጊ ካብ ዝኾኑ ንጹሃን ሃዋርያት ተረኽበ እዚ ዜና ግብረ ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ኮይን ምስለ ነፍሳት ኣግብርቲከ ኣይማቲከ ኩሎም ክርስቶሳውያን ለዓለመ ዓለም ግብረ ሃዋርያት ምዕራፍ 13 ካብ ቁፅሪ 26 ክሳብ 30 ኣቱም ኣሕዋትና ደቂ ዓልየት አብርሃምን ኣብ ማእኸልኩም ዘለውን ኣምላኽ ዝፈርሁን እዚ ቃል መድሓኒ ዜናባታትና እዩ እተላእኸ እቶም ኣብ ኢየሩሳሌም ዝነብሩ ምስ መኳንንቶም ንዑ ስለ ዘይፈለጥዎ ነቲ በብሰንበት ዘንብብዎ ቃል ነቢያት ብፍርዶም ፈጸምዎ ንሞት እትኸውን ምኽንያት ሓንቲ እኳ ምሰኣንሉ ክቐትሎ ንጲላጦስ ለመንዎ ነቲ ብዛዕባኡ ተጻሕፈ ዘበለ ምስ ፈጸሙ ካብ ዕንፀይቲ ኣውሪዶም ኣብ መቃብር ኣተውዎ ኣምላክ ግና ካብ ሞታት ኣተንስኦ ናይ እግዚአብሔር ቃል መልአ ዓበየ ተላዕለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ አምላክ አባዜ ኩሉ ቅዱስ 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 አንተ ወወልድ ዋህድ ዛንተ ቃላበያ ቅዱስ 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 አንተ መንፈስ ቅዱስ ዘታምር ኩሉ እግዚአብሔር አምላኽና መስዋዕት አቦና አብርሃም ዝተቀበል ካብ ክንዲ ይስሐቅ ድበጃኹም በጊዕ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝማዕዛዕታን ዘንተቀበል ኣብ ክንዲ ድማ ብዝሳዕልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩዕ ጨና ሓጢኣትና ንጹሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና አሜን ተንሱ ለጸሎት እግዚኦ ተሳለነ ሰላም ለኩልክሙ መንፈስከ ቅድስት ዝኾነት ሓንቲ ቤተ ክርስቲያን ዘክራ ድሕነትን ንምለልኪ ክብሪ ዝተመላኸ ቅድስቲ ኩሉ ግዜ
ድንግል ዝኾንክ ወላዲተ አምላክ አደ ክርስቶስ ደስ ይበልኪ ኃጢአትና ካሃድገልና ጸሎትና ናብ ላዕልና ፍቅሪ ወድኻ አድገልና ብሓቂ ናይ ጽድቂ ብርሃን ዝኾነ ክርስቶስ አምላኽና ዝወለድከልና ደስ ይበልኪ ወንጽሕቲ ድንግል ነፍሳትና ምሕረት ገብረልና ኃጢአትና ካሃድገልና ናብ ጎይታና ለምንልና ድንግል ማርያም ቅድስት ንጽሕት ወላዲተ አምላክ ደስ ይበልኪ ብሓቂ ምንዚ ደቂ ሰብ ዝልመና ኃጢአትና ካሃድገልና ናብ ክርስቶስ ወድኽ ለምንልና ብሓቂ ንግስቲ ዝኾንክ ወንጽሕቲ ድንግል ደስ ይበልኪ ወናይ ባህሪና ጥምቀሕቲ ዝኾንክ ደስ ይበልኪ ወናማንኤል አምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዕርቂ ዝኾንክ ምሕረት ገይሩ ኃጢአትና ምን ተሃድገልና ክዝክርልና ልምነክሎና ዘውቱ ጊዜ ባርኮት ወዝውቱ ጊዜ ጣሩ ዕጣንቲ ማርያም ዕጣን ውእቱ እስመ ዘውስተ ከርሳ ዘይትዓለም ኩሉ ዕጣን ዘወለደቶ መጻዋዕታነ ሙዝ ኢየሱስ ክርስቶስ ንወነስግለቱ ወነይቀን ትእዛዛቲሁ ከመ ይስረይለነ ኃጣውኢነ ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ልቦና ለዳዊት ወጥበብ ለሰሎሞን ወቀነቅብ ለሳሙኤል እስመ ውእቱ ዘይቀብ ነገሥት መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን ይእቲ ማርያም እስመ ዘውስተ ከርሳ ዘይትምዓል እምኩሉ ዕጣን መጻ ወተሰጎም እኒሃ ለማርያም ድንግል ንጽሕት ሰምራ አብ ወሰርገዋ ደብተራ ለማይደረ ቁርወልዶ ሕግ ለሙሴ ወክህነት ለሃሮን ተውሂቦ ዕጣነ ኦሪት ለዘካርያስ ካህን ደብረ ስም ገብርዋ በከመ ነገረ ወአሮን ካህን በማእከላ ያርግ ዕጣን ሱራፌል ይሰግድ ለኪሩቤል ይሴብሕዎ ይጸርሑ እንዘይብሎ ቅዱስ እግዚአብሔር ባባይ ላፍ ወክሙር በውስተ ርብ ዕጣኑ መድኃኒነ እስመ መጻእከ ወአዳንከነ ተሳሃለነ ቅዱስ
ቅዱስ ኃያል ቅዱስ ሕያው ዘእንተ በርዳኖስ ወተሰቅለ ዲበ ዕፀ መስቀል ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታን አመሳለ ዕለት ዐርገ በስብሐት ውስተ ሰማያት ወነበረ በየማኑ ዳግመ ይመጽእ በስብሐት ይኰንን ሕያዋነ ሙታነ ተሳሃለነ እግዚኦ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ጸጋሁ ለእግዚአብሔር ያሉ ምስሌከሙ ምስለ መንፈስከ አፍቅትዎ ለአምላክነ ነብስናን ዝኾንካን ዘይትልወጥና ኻና ኣብ መሰረት ጥበባትን ዓቀባ ኣልባብናን ዓድብናና ዘብራኻልና ጸልማት ሕልናን ኣርሒቃ ብናትካ ኣእምሮ ዝኸለልካ ናንስኻኻ ነትን ጥፋቶ ፈይነጥሰ መስቀሎ ድኻ ድሓንካዮ ብዘይጠፍቅ ሓደስካ ብትእዛዝካ ድማ ዝተታጠፈ ነቲ ጠፈረለኻዮ መትወድኻን ተበጀኻዮ ጎይታ ምእንቲ እዚ ንሕና ባረትካ ነመስግነካ ኣሎና ካሎና ሊቃነ መላእክቲ ኩሉ ሰዓት ዘመስግኑኻ ኢኻ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ቅድም ብሰኻ ዝነበረ ናትካ ቃልን ናትካ ምኽርን ናትካ ምብፅሕን ዘለኣካ ኢኻ ዓለም ከይተፈጥረ ምሰኻ ልውጥ ዝኾነ እወት ብስጋ ዝተገልጸ ቃል ኣብ ኣርዑት ሓጢኣት ሓራዘ ውፃእ ብፍቅርካን ጎይታናን ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና ወሃቢ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነብሲ ትሕታት ዝርኢ ንጭንቕ መንፈስ ሸለል ዘይበለ ነቶም ዝተሰዱ ዝቕበሎምን ዘረድኦም ነቶም ኣብ ረግረግ ሓጢኣት ተዋሒጦም ሳቐዩ ዝሓሊ ዓርኪ ምእመናን ነጻድቃን መድሓኒ ንጉፍዓት ዝብቀለሎም ዓርኪ ምእመናን ነጻድቃን ዝምስክረሎም ንጹሃን ምሕደሪኦም ብጽድቂ ንዘጽውዕዎ ሰማዓይ ንመበለት ከዳኒ ንዘኽታማት ዝኣሊ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ክትከውን መራሒ ዝተኸላ ቤተ ክርስቲያን መራሒ ዝህብኦ ጎይታ ከየዕረፍና ኩሉ ሳዕናኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና ብኣኻን ብፍቕሪ ወድኻ ጎይታና ኢየሱስ ክርስቶስ ብዘለካ ለመን ኩሉ ሳዕን ዘለዓለም ዓለም ዘበቱ ለከ ስብሐተ ወዘላለመ ዓለም አሜን በልዎ መላእክተ ሰማይ በችዳኖ ቃሉ በስሉስ አካሉ በአማኑኤል ስሙ በማርያም ወላዲቱ መሐሪ አምላክ መሐረና ይቅረ ባህል አምላክ ይቅረ ይበለልና ጸሎትናን መስዋዕትናን ይቀበለልና ንጸድቀላ አይምሮ ይዓዝለና ኣብ ሕቕፉኻ ኣብ ደንበኻ ተዓቂባ ትነብር ነብሲ ሒዝና ክንርከብ ድማ ሰዓልካ ዓድለና ጎይታ ከይንሕለልን ከይንደክምን ምስሌና ክትብል ናብ መስቀል ተኸፈልካዮ ካብ ኣፍ ሓጣን ኩሉ ዝረኸብካዮ ገፍዕና ዘከርና ብፅንዓት ብእምነት ክንመላለስ ደግፈና ጸጋኻ ብዝሓልና ሰላምካ ሃበና ንሃገርና ንህዝብና ንጎራብትና ሰላምካ ብዝሕና ገለም ብብርታይድካ ድምሕረት ዘርግሓላ ዝሓመሙ ፈውሰልና ዝደኸሙ በርታዓልና ዝዓረፉ መንግስትኻ ውርሰልና ነቶም ዝሓዘኑ መፀናዕ ንፈስካ ስለደሎም ኩሉ ዓይነት ማእሰር ዝተኣስሩ ድማ መቃውዕ ሰንሰለትን በቲኽካ ሓራውፃ እዮም ነብሲ ዝዓረፉ ኣቦታትና ኣዴታትና ኣሕዋትና ናሓትና ንዕርፍ ነብሲ ኩሎም ሰማዕታት ኤርትራ ገነት መንግስተ ሰማይ ዓርፈልና ከምቲ ሃዋርያት ዝመሃርካዮም ጸሎት
أب سمايات نبر أبونا نبلنا نصوعك لنا أب سمايات نبر أبونا سمكا يكدس من قصة تمتع أتقام تاب سماعكم ودمام زريخون على تنجيرانا لهم هابنا أنا نزبط لنا بدلهم خمسة حرقنا لهم بدلنا وسنا حدقلنا كوفاد حنا ننبر أفتنا يتوتونا من قصة حايلين كبر نزل عالمنا أتقاي معامين ودينا رسنك الماريا لنا قدس قبريل ملاك سلام لك الله بحلنا خدنقل زقاون دنقل خيار دقزاوير قيدا سراوي سلام لك الله نسخا ونسبرغ تيخي رمحزنكم برغي ومن لتسقى እግዚአብሔር مساخي وفسد دس يبل ኃጢአትና ናሃድ قلنا نفت ወደ ኢየሱስ ክርስቶስ ምን ታና ማለት ለምንልና አሜን ስሉስ ቅዱስ መሐረነ ስሉስ ቅዱስ መሐከነ ጸጋዘ ተመላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ፍቅር ወድኺ ለመጸልልና ኃጢአትና መንተሓት ገልና አብን ወልድ መንፈስ ቅዱስን ክብር ምስጋና ንግባ ለመን ኩሉ ሰዓን ዘላለም ዓለም አሜን ተንስ ጸሎት ተሳለነ ሰላም ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግና ኸይረኣዩ ነዚ ንስኻትኩም ዝሰምዑ ዘለኹም ክሰምዑ እንደለዩ ግና ኣይሰምዑ እናታትኩም ግና ዝርያ ዘለዉ ዓይንትኩም ዝሰምዓ ዘለዉ ኣሕዛብኩም ብፅዓት እየን ዝበልካዮም ንዓናውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና በእንተ ወንጌል ቅዱስ ቅዱስ ጎይታ ባኻን ደልዮ ክንረከባ ምን ጽልየሉ ንምለሉ ጊዜ ክንዝክሮም ዘኩርና ንዝበሉና ዘከሮ እግዚአብሔር አምላኽና ብሞትን ዝቀደመና ዓርፎም ነዝሓሞም ብቕልጥፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣሎና ንዘለዓለም ዓለም ኣሜን አንስ ኃይለከ ወነአ ድህነነ አምላከ ኃያላን ሚጠነ አብርህ ገጸከ ላዕሌነ ወንድሃን አንስ ኃይለከ ወነአ ድህነነ አምላከ ኃያላን ሚጠነ አብርህ ገጸከ ላዕሌነ ወንዳን አምላከ ኃያላን ሚጠነ አብርህ
أملاك يلان ميدان أبري جزاك لعلينا وندهاني أملاك هيالان ميتان أبري قسك لعلينا وندعني እግዚአብሔር አምላክ በሁሉ መንፈሳዊ በረከት ንኩልና ይባርከና ንቀድሰና ኣብ ቅድስት ቤተ ክርስቲያን ምእታውና ኩሉ ሰዕ ብምፍራህን ብምቅጥቃጥን ምዘገልግልዎን በበግዚኡም በብሰዓትን ምዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓን ንዘላለም ዓለም አሜን። ኦ እግዚአብሔር አምላክና መድኃኒና መፍቀር ሰብ ንቅዱሳን ደቀ መዛሙርትኻ ንጹሓን ሐዋርያትካንን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ከሕዊን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኻዮም ንስኻ ኢኻ ሕጂ ኸ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናን ዓይንታ ብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ህይወትና ክፈሪ ባርኸና ናይ ህዝብኻ በሳ ከተሓድግ ንመንግስተ ሰማያት እውን ዝተዳለነ ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። አመስግንዎ ወልድ ዋሕድ ጎይታና መድኃኒናን ኢየሱስ ክርስቶስ እውን ብሩኽ እዩ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። አመስግንዎ ሃሌሉያ ቁሙ ዋስምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ
ገጸበከ ዮሐንስ ቃለ ወልደ እግዚአብሔር ለከ ክርስቶስ ወአምላክየ ኩሎ ጊዜ كل جزية دم أقرب لنا منفسك مرحنا بحيلك دقفنا قبرنا حديكا تعرقنا قطعنا مسواتنا كل دم تقبل لنا زحج زنبب قالك دما نعنا إمو نعنا مخانو فلتنا دما كنا برلو نفس ما يكن تمتلو بمنفسك عبيلو مقد خاخن حزلو نسخ حقزنا آتينا يوزلنا حدش زمن دما نحنا خن حدسلو نحنا خن لوطلو نحنا دما اغزيابير املاخنا مساخا مسب تعريقنا بحدش وت نغعزلو عمت قبرلنا دس اغزيابير املاخنا زعلت زدما ابيتكا ترخبنا نتسلنا لكا تبجخنا إنا ذكرنا نتخلو سلنا لبصحكا إنا أستنتنا أبيتكا ترخيبنا لنا مو أبتا سماوت تنزل على موت بيتكا دما نخلنا تذكرنا مودعتنا تسبقلنا أب عالم سلام من قدك سباد دما فقر انقسلنا بسمايات تنبر أبونا سمكاي قدس من صاد انصاف غرقانا بسماي كم دما مريخون نعلى تنجرانا لما هبنا نانا بدلنا بدلهم كم تحدقنا لهم بدلنا نعمسانا دقلنا كفواد نمبر أفتنا يتدونا منقستن حايلن كبرن زلالم نتكايم أمين أوكسيتي مريم قدوس قريم سلام سلام لكله حلنا خير قلقه بسقاه من قلقه عدل جابر تباوت سلام لكله صغير خابن استبرغدي بركر صبر ومن تتفقع يعبير ساقي وفوزيت داسي بلقي حتياتنا أكثر يلنا نفتق ودخي يسوس كرسوس من تانا محرد لمننا نو وانجل منقصة سماء سوى صدقه تعوفينا عوفيكم መንግሥተ ሰማያት ቀሪባላሞ እመኑን ተነስሑን إذا قالنا قويتانا نعملنا مدحنا يذكر السلسين خبر من قصد خبر مسقانا نقبع لهم من كل ساعة نزل عالم عالم آمين وانجل يوحنس معرف عصرته كفقد عصرته وربعته كساب عسران حدا حياواي قواسا أنا نباقي فلتن يتنا باقي ون فلتاني كم تابون عايز فلتني أنا ون نبوز يفلط نفسي كابجاتنا باقي حلفا كابز مقواسة زي كنا قالوا تباقي ون اللواني ناتاتن دما كم تاني قالوا ون كسمعين حدا مقواسة خناين نقواسين مقواسين ون حدا أنا نفسي بجا كحلفا مليسون كوسدا أيامه سلذي أبو يفكرني بعليه بجاز حلف أمبر كابايز وسداس يلبون بجاخ حلفا سلطان اللوني مليسخ وسداون سلطان اللوني نزات زاززيا كاب أبو يزي تقبل كوا بزعباز زرباز دما أما أخل يهود كم بحدش مثل لا يكون شعو كباتاتهم بزحات غانيين حيزوو يعبد الله انتهي لكم مو إلهم انتهي يخم تسمعوا بلو قالوا أتقنا إذا زربا عبود يكونن غانين دو عين تعورات كغفتي كالو يوبلو بود زامن نزل عالم هيوت اللاتو ቀዳሚሁ ቃል
ዲያቆነ ወሪነ ስብሐቲሁ ከመ ስብሐት አሐዱ ዋሕድ ቃለ ሕያው ወቃል ማሕየዊ ቃለ እግዚአብሔር ማሰን ንኡሰ ክርስቲያን እግዚአብሔር አምላኽና ዘይትምርመር ፀብ ምፍቃርካ ንሓደ ወድኻ ዝጠፈ በጊዕ ናብኻ ክመልስ ናብ ዓለም ዝላኽካዮ ኦ መምህርና ናብ ዝመፍረ ቁርባን ናብ እንቐርበሉ ግዜ ብሓጢያት ንድሕሪት ከይንምለስ ናባኻ ንልመና ኣሎና ብምሕረትካ እምበር ብፅድቅና ንምካሕ ኣይኮንናን ኦ ነዛ ባህርና ዝፈተኻዮ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና ንኣና ንምድሓን ዝገበርካዮ ዝምስጢር ዝስጉእ እንደሞና ኣናና ኣገልገልትኻን ብድሕሪና ንመፈራረዲ ከይኮንና ንምድሓና ንመደምሰስ በደልና ንምዝሃለነ ሰራሕና መስተስረይ ተዳለወ ይኹኑ ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎም ኩሉ ሰዓት ንዘለዓለም ዓለም ኣሜን። ሰላም ለኩልክሙ እጅኻ ኩሉን ዝሓስካ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርያኸን ልምንድልና ለና ኦ ጎይታ ካብ ወሰን ክሳብ ወሰን ዓለም ዘላና ሃዋርያት ጉባኤ ዝኾነት ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ኦ እግዚአብሔር ፍነፍስ አብነ አንጠንያስ ምጽፍ ጳጳስና በማቀሬስን ልምናለናን ስመተ ክህነት ካብ ተኣመኖ ክሳዕ ዝፍጽም ንብዙሕ ዓመታትን ናይ ሰላም መዓል ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር አምላኽና እዩ። ጸልዩ በእንተ ቅዱስ አባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሲም ለነ ሂየንቲሁ ኖላውየ የርዲ በመንበሩ ዘሃገር አባይ ኤርትራ ወዲ በርስ ሃገር አበዊነ ብፁዕ ጳጳስነ አባ መቃርዮስ ወኩሎሙ
ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለኩልክሙ እጅኻ ኩሉ ነዝሓዘ እግዚአብሔር አቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ረራይኻን ልምን እንደልና ኣለና ኦ ጎይታ ንማሕበርና ዘክርሞ ባረኮ እልዮ በእንተ ዛቲ ቤተ ክርስቲያን ቅድስት ወማይበርነ ውስቴታ ማይበረ ብዘይ መቆራፅን ብዘይ ምክልኻልን ቅድስትን ንእልትን ፍቓድካ ክገብሩ ናትካ ክኾኑ ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ናና ንባሮትካ ኸባና እንዳሓር ዝመጽእ ንዘለዓለም ሰናይ መዋዕል ሃብተን እግዚኦ አምላከ ወይዘረ ወጸርከ ወይጉያዩ ኩሎሙ እምቅድመ ገጽከ ለይጸልዩ ቅዱሰ ወብሩከ ስምከ ጎይታ አምላኸ ይተንስእሞ ጸላእትኻ ይበተኑ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድመትካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስኡ ንስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለም ዓለም ኣሜን ንበል ኩልና በጥበበ እግዚአብሔር ጸሎተ ሃይማኖት ናምን ባዶ አምላክ እግዚአብሔር አብ አብ ገባሬ ሰማያት ኩሉ ብሓደ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር አብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልድ ዋህድ ውህድ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦ ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ ካብ ሙታን ተፈልዩ ብኽብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ሙታንን ክፈርድ ብኽብሪ ክመጽእ እዩ ንመንግሥቱ መወዳእታ የብሉን ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ
ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዝመጽእ ሕይወት ተስፋ ንገብር ወንሴፎ ትንሣኤ ሙታን ወሕይወት ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣንን ንሰራዊትን ብዝተዳለወ መለከታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልኑ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስርጋዊ ርስሓት ከም ዘንጻሕኹ ከምኡ ድማ ካብ ናይ ኩልኹም ሓጢኣት ንጹህ ደፊርኩም ኣብ ናይ ክርስቶስ ሥጋ እንደምን ተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኾንኩም እንተዘይቀረብኩም ኣነ ካብ ሓጢኣትኩም ንጽህ እየ እዚ ናይ ካህን ቃል ዝተሓቐረ ወይ ዝተሓቐ ዝተዛረበ ወይ ብኽፋታ ውሽጢ ቤተ ክርስቲያን ዝቖመ እንተሎ ንጐይታና ኢየሱስ ክርስቶስ ከም ዘቐጥዖን ኣብ ልዕሊ ከም ዘሽካዕልለን ይረዳብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነም እሳት ክቕበል እዩ ጐይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንዓትን ስጋዊ ፍትወትን ኣድሓቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ጽንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ ተንስኡ ለጸሎት እግዚኦ ተሳለነ ሰላም ለኩልክሙ ስለ መንፈስከ እግዚአብሔር አብየ ዘላለም ዘላኩ ለሰብን በለሙስና ዘላለም ዓብይ እግዚአብሔር ንሰብ ብዘይጥፋት ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጐይታና ንመድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ንእግዚአብሔር ድማ ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቕርን ሰላምን ይኹን እናበልዋ ዘመስጉንኻ እግዚአብሔር በሰማያት እግዚአብሔር በሰማያት ወሰላም በምድር ስምረቱ ጐይታ ኣብ ልቢ ኹላትና ስምረትካ መላእ ካብ ኩሉ ርኽሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካረ ከይውን አንጽሃና ንኹልና እውን ብመንፈሳዊ መሳዓምነ ንሕደድና ክንሰዓም ዝልዋት ዝግበረና ጸልዩ በእንተ ሰላም ፍጽምት ወፍቅር ታምሁ በበይናቲክሙ በአምሃ ቅድስት አምላክ ዘለዋነ ገመንዳ በበይናቲነ በአምሃ ቅድሳት ይቅር በሉና ወንትመጦ እንበለ ኩነኔ እምሃብትከ ቅድስት እንተ ይእቲ
إن بلا موت سماوي بزي فرد خبز كان دم كان وبس كان قبل هبنا نساون موت زي بالله سماوي تيا بقويتنا بيس كرسوس مسلم نسنفس قدسن مسكانا كبرن قدسنا سلطان بوزلك على من كل سعن نزل عالم عالم آمين ዮሐንስ አፈወርቅ ዘደረሶናይ ቁርባን ምስጋና ጸሎቱን በረከቱን መስለብሴ አቡነ እንጠንዮስ ምስ ጳጳስና አቡነ መቃርዮስ ምሳገርና ህዝብና ምሳገርና ኤርትራ በረድኤት ይሐልወልና ምስለ ኩሎም ሰማዕታት ኤርትራ ምስለ አግብርቱ ወአይማትዮ ለዓለመ ዓለም ምስለ ህዝበ ክርስቲያን ይኹን እግዚአብሔር ምስለ ኩልክሙ ምስለ መንፈስ አይኩትዎ ለአምላክነ አሌሎ አልባብክሙ እግዚአብሔር አምላኽና በረኸትን ረድኤትን እምፃእና ቅዳሴና ቅዳሴ መላእክት ከም ተቐበልካ ተቐበለልና መስዋዕትና ድማ መስዋዕት ቀዳሞት ከም ሰመርካ ስመረልና ከይነጉድል ምልኣት ከይንጋገ ድማ በኣፍ መንፈስ ቅዱስ ገርካ እርማት ኩነና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበልና ንሕና ንዝበደሉና በደሎም ከም ዝሓደግናሎም በደልና ንሳና እንደገና እምበር ኣብ ፈተና ኣይተትወና መንግሥትን ሓይልን ክብርን ዘላለም ናትካ ይማምየን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኹ ድንግል ኢኺ ኣደ እግዚአብሔር ጽባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኩም ርኹም ተጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ናብ ፍቅሪ ወድኻ ኢየሱስ ክርስቶስ ምሕረትና ምሕረት ለምነልና ኣሜን ላይለይኩን ህሊናክሙ በሰማይ ሃሉ ልብክሙ አእምሩ አበዘትቀውሙ ወስምዑ ቃለ ጽድቅ ወአስምዑ ዜና ሰናየ ናሁ ነዜኖ ላዊሁ ለአብ ዘሃሎ እምቅድመ ይትፈጠር ዓለመ ወየሉ እስከ ለዓለም እነሆ ዓለም ከይተፈጥረ ዝነበረ ክሳዕ ዘለዓለም ከዓ ዝነብር ናእያብ ህልውንኡ ነዘንቱ ቅድሚኡ የልቦ ድሕሪኡ የልቦ ከምኡ የልቦን ንሱ ከመይ ምዃኑ ዝፈልጥ ከዓ የልቦን ንሱ ቅድሚ ኩሉ ዝነበረ እዩ ሰማያት ከይተረበ ገጽ ምድሪ ከይተረአየ እምባታት ከይቆሙ ንውሓት ኣየራት ከይተራሕወ ብህልውናኡ ህልው እዩ ቀላያት ከይዓመቐ ወሓሳ ኣፍላጋት ጃሕጃሕ ከይበሉ ባህሪ ህልው እዩ ንፋሳት ከይነፈሱ ከለዉ መስመስታ መስመስ ከይበለ መባርቕቲ ከይተመለሱ ድምፂ ነጐድጓድ ከይተሰምዐ ግዝፊ ደመናት ከይሰሓወ ብባህሪኡ ህልው እዩ ብርሃናት ከይበርሁ ጸልማት ከይተጋረደ ብርሃን መዓልቲ ከይበርሀ ለይቲ እውን ከይጸልመተ ብባህሪኡ ህልው እዩ ፀሓይ ብንውሓት መዓልቲ ከይመለኸ ወርሑ እውን ብንውሓት ለይቲ ከይመለኸ ከሎ ብባህሪኡ ህልው እዩ ከዋኽብቲ ብልጭልጭ ከይበሉ
منافستي خي تنقانقوا ملاخت خي تفتروا بهلونو ببهاريو هلويو قدم نبابيت نفسن قدم مواتيت سقان قدم خلو اب تحت زلون اب لعلو زلون حبوون كسوتن فترت ببهاريو هلويو قدم غزيان ساعاتن قدم ليتن معالتن قدم اي اوارحن عمتاتن قدم موائل زمناتن ببهاريو هلويو مسغانو كاب غزا روسو وداسيون كاب بعلو زترخبايو هابت ጸጉኡን ሙሉኡን ፍጹምን እዩ እምባርከስ እትባና ዝተፈልጠ ዘይቁጸርን ዘይስፈርን ሕያውነቱ ነዘንቱ ብኽብሪ ብምኽሩሩ ጉምተመን ትእዛዙ ምስዓለና ኣብታና ይደስታ ገነት ናብ ጥፋት ወፃና ካብ ህይወት ናብ ሞት ካብ ሓርነት ናብ ባርነት ካብ ትሕቲ ኣርዑ ተሓጢያት ተገዛእና ንሱ ግና نعنا نفطرتو اي حدا جنان شللونا يبلنان كم تزبدلنا يو اي تقيمنان بحاتياتنا فصيمنا خنطفها اي حدا جنان كوادا اغربنان محرنان رهرالنان كابيد زغزانا ونانا غفنا نبو ملاخ مخرون يمان ايدون حيلون طببون تبجاون مدحن زخونه ودو لاخلنا كم زعل مزي زدل يزبل كل بو فتره نتوم زحار يوم نعتاتهم صوعي نتوم زصوعهم نعتاتهم أفكاري نتوم زصوعهم ونعتاتهم أخباري نتوم زخبرهم نعتاتهم أصدقائي نتوم زصدقهم ون كبري ودوخ خانو نعتاتهم سرعي كم وخا كم مبتتان نابتات تعبي امنتا كبنا نعو ارنبات هزبي قبرنا مسقانو وخا نمسقانو خا نابو أغربنا أب قدميون هياوان النموتان المذكرتهم من تخنكون ناي نبس وكف سمعتنا أما صحافة وصحافة بأنت قدوس وبسوء رسالكان باباسات أبا أنطونيوس كما يعرف اجزيه نفسه بسلام ويه سيملنا هي انته نولاوي هردي بمنبرو زياكوتوك بسلطمو وبسلطمو استيفانوس قدامي سمايت زكرياس كاهن ويوحنس متمت سلس قدوس أولد منفس قدوس وقرات كريستيان زخون هزبخا ببركة السماويان المدراويان مبارك صقا منفس قدسنا بانا لأخ ناي قدس بيت كريستيان أفدكتات مغرتن بحيمانتن كم زرحو قبرلنا منت قدس سلاسي خاون كسع مودع ساعة سنفاس فتسملنا أقويتا يس كورسوس نزحام مغزب خابس حيام مفوسم مغشان زخو دبتاتنا ناديتاتنا نحواتنا نحاتنا بقنا ما قدم رحيام بسلام متعنان ننبوتو أملسام نفاس السماين زنامات مبارك كم كابقز مدرخا زوتر حقوسن كم تنسق خانا إذا عمزي أفرم درون بارك أبقز مدرخا زوتر حقوسن تدلان قبرلنا سلام كاسنا علنا كل جزينا عنا سناي النجار كحاسول بتونا عطحي على زخون ملاس كل ساعة قدس بيت كريستيان كان زوج قبلك أونت بيت كريستيان سلام هاب وعملاخنا لنفسه وكبب بسام كل محي على زخون سلام أبزح لهم بقنا حيمانات كوينهم زماتون زعرفوا نفسات أبطاتنا نديتاتنا نحواتنا نحتنا نعرف أو كريستوس أملاخنا أبي يروسالم سماوي تواجههم كافلهم بعطام بقربان بويني بمرم بمبرات مجارجة بمسحبتنا بابات باقي حبيت مقدس نزحال يبارك او كريستوس أملاخنا محرتنا مركبة بزمسانا تأكيهم زلوا كل مرعرة حلهم أبقد مفرهن مدنقص من بركام صوات نزقرب لك كلهم تقبل لهم تجنق السبنات كل أحق بسبصون مع سرتي تأثروا نفس الدتنا مركون زلون بمرين مجزات انت تحزن أملاخنا أمرنا أدحنهم أو أملاخنا بمحرت كادحنهم أمرنا يسوع كريستوس نباخا بنصلي له غزي كن ذكرهم نزعززنا اب سماويت منكس ذكرهم عين حتياتنيا باريخون ذكرني او غويتا حزبك ادحن
رسخاون بارخ نزل على محل ومن عبيومن ማረሙ እግዚኦ ወትሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ከምኡውን ናይ ወልድ ዋሕድ ከመይ ከም ዝኾነ ከመይ ከም ዝወረደ ብኸመይ ከም ዝተወልደ ነዘንቱለና ካብ ኣቡኡ ከይወፀ መፀ ካብ ህላዊኡ ከይተፈልየ ወረደ ካብ ሰለስነቱ ከይተፈልየ መፀ ካብ ሓድነቱ ከይተነፀለ ወረደ ካብ መንበሩ ከይዘንበለ ኣብ ማህፀን ድንግል ወረደ ለተነብሩ ተንስኡ ኣብ ኩሉ ምሉእ ከሎ ኣብ ማህፀን ተወሰነ ኣብ ላዕሊ ከይጎደለ ኣብ ማህፀን ተወሰነ ኣብ ምድሪ ከይተወሰኾ ድማ ተወልደ ናብ ምብራቕ ተመልከቱ ብዘይ ሓጢኣት ፍጹም ሰብ ኮነ ሰበኽቲ ወንጌል ከም ዝመስከሩሉ ከም እግዚኣብሔር እናገበረ ከም ባርያ ተረእየ ነስተውዕል በቡኡ ኸበረ ብመላእኽቲ ተመስገነ ብደቂ ሰብ ተወደሰ ባዕሉ እንተቐደሰ ናይ ኽብሩ ምስጋና ሰማይን ምድርን መልአ ንሕና እውን ብልብና ኣይንዕርፍን ቅዱስ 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 እናበልና ናይ ክብሩ ምስጋና ኩሉ ሳዕ ነመስግን ተሰጦ ተቐበሉ ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ንስኻ በኣፍ ኩሉ እትመስገን ብሓቂ ኢየሱስ ክርስቶስ ቅዱስ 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 ኢኻ ንኹሎም ቅዱሳንን ብሕያውነቱ ቅዱሳን ክኾኑ ሃቦም ንሳኻ ዘይትጠፍእን ዘይትልወጥን ቅድስና ስጉእን ደሙን እያ ዓይኒ ዘይረኣዮ እዝኒ እውን ዘይሰምዖ ኣብ ልቢ ሰብካ ዘይተሓሰበ እግዚኣብሔር ነቶም ዘፍቅርዎ ዘዳለዎ ንቅዱሳን ደቀ መዛሙርቱን ንጽሓን ሐዋርያቱን ስርዓተ ምስጢር ቁርባን ኣርኣዮ እደዊክሙ ቀሳውስት ነሳህብሰ በደዊሁ ቅዱሳተ ወብፁዓት ለእንበለ ርሳት አምን ከመ ዝንቱ ውእቱ በአማን ናምን ናብ ሰማይ ናባኻ ናብ ኣቦኡ ጐይታ ኩሉን ልዕሊ ኩሉን ዝኾንካ እግዚኣብሔር ቀዊሉ ጠመተ ኣመስገነ ቆረሰ ንደቀ መዛሙርቱ ብልሓቂ ዝኾነ ስጋይ እዚ እዩ ኢሉ ሃቦም ካብኡ ዝበልዐ ናይ ዘለኣለም ህይወት ኣለዎ ውሰዱ ኩልኹም ካብኡ ብልዑ ድማ በሎም ኣሜን አሜን አሜን ወንዳመን ንሴብሐከ እግዚእነ ወአምላክነ ከመ ዝንቱ ውእቱ በአማን ናምን ከምኡ ኸ ነቲ ጽዋዕ ማይን ወይንን ሓዊሱ ኣመስገነ ባርኸ ንደቀ መዛሙርት ቀደሰው ንደቀ መዛሙርቱ ድማ እዚ ናይ ብሓቂ መስተ ህይወት ደመ እዩ ካብኡ ስተዩ ናይ ዘለኣለም ህይወት ኣለዎ ውሰዱ ኩልኹም እውን ካብኡ ስተዩ እናበለ ድማ ሃቦ አሜን
آمين آمين ونتأمن نسبحك وغينا وأملاكنا كما جنتو أماننا ناخاتكم النتم بدحريكم زمصون إذا ملكت يخزعم زمصخا مذكرتاي كم زقبرو بسماي يابزتا كبكم ولو غزي دما موتين متنسين ناب سمايات معراقين ازنتون زينو متك زيو وتنسيك قدسنا ارقتك وداقيم مساعتك نسيبك ونزامنك نسلك ونستبقوك وإينا وأملاكنا إذوم زتاكبنا نحنا ونتنا زي حمم حمامو نزنتو نت زي موت موتو نزنتو بتا مسلك مزامرتو زرفق اللاليتي بفقاد أبون بناي قزارو سفقاد النفس نموت وفيه نتخلو زحز حزوو نتقزا خلو أسروو نتهيا ود أملاخ أسروو نساتهم بقطع عقوتتو نسقنا بفقر صعبهم كم تاب قدمي مقصتو زي الزارب حياواي بقع جد حريقهم الناس عبا خلو وسدوو نتلي كان ملاخت بفرهات برعد زقوملو نعوا أما قابا يا دو أبلوو نتحداك حاتيات حاتبلوو نتاب العلم وكواننتي زفرد فردوو نتن سرافيل زود زدفع اللهم أخليل إشوخ دفولو نتن چربيل قرما زلبسهم نلاقتي أي حكم جال بسوو نتي چربيل بخناف حاو تشفينهم زخواللو نعو اكوي باريو ايدو اتريرو قطو صفعهم نتسراويت ملاخت بعبي سنباده زسقدلو الناش كعللو اب قدميو تنبركخو اي خمس زبله تحتنا كما يزبله تحتنا ايو كمز زبله تعقست كما يزبله تعقستيو خمس زبله عقل كما يزبله عقليو اي خمس زبله حياونت كما يزبله حياونتيو اي فقري كسع خندزا كل نسم فقار نود املاح كم منبرو فقر سحبو كساب موت كابصحو نتا أبسا زي بلو كما أبسنيا سقلوو نتي وزفتر مسقبننيا تات قطرو آيتنا الدام زفتر أداو بشنكار مسكال تشنكر آيتن أبقن زتملالسا أقار بمسمار بمسكال تشنك تسمرا آيتنا الدام منفسي وطوف زبلو عف مسحمو زتحوس مسيد ستي آيناي ولد مكرو كزارب زخل أيناي لسان أيناي كنافر أيناي آفيو ناي فقر ولد مكراخ نقر كله لبي يخفل حلنا يعرب نفس ترعد سقاي يدكم زي موت موته نموت كسعرو موته نموتات كحويوم موته بكي ولاهي لا فكر يا أمانو يا الأملاكنا
ክርስቶስ ንጉሥነ ዋይ ጻድቃን ሰባት ካብ ዕንፀይቲ ኣውረድዎ ንመግነዚ ስጉኻ ከርቤን ምዑዝ ሽቱን ንጹህ ዓለባን ኣምጽኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት በጠምቀ ቤርዳኖስ ተሰቅለ ዲበ ዕፀ መስቀል ተሳሃለነ እግዚኦ እግዚኦ በውስተ መንግሥትከ ተዘከረነ እግዚኦ ተዘከረነ መንግሥትከ ተዘከርኮ ለባሕታዊን ዘየማን ዘሃሎከ ዲበ ዕፀ መስቀል ኣብ ሳልሳይ መዓልቲ ነብሶ ምስ ስግኡ ኣዋሃደ ቅዱስ እግዚአብሔር ቅዱስ ኃያል ቅዱስ ኃያል መበል ሳልሳይ መዓልቲ ካብ ሞታ ተበሊተን ናብ ሰማያት ዝዓረገ ኣብ የማን ኣቦ ድማ ተቐመጠን ያውን ህምሳት ክፈርድ ከም ብሓድሽ መፅኡ ወጎይታ ይቅረ በለልና ንኣብን ወልድን መንፈስ ቅዱስን ይኹን ሎምን ኩሉ ሰዓን ዘለዓለም ዓለም ኣሜን ይኹን ካብ ሞታት ብዘይ ጥፋት ፈጺሙ ተንስአ ካብ ባርነት ኃጢአትካ ሓራ ገበረና በታ ስጋ እቲያ ድማ ብሓይሊ መለኮቱ ናብ ሰማያት ናብቲ ናይ ጥንቲ ህላዊኡ ዓረገ ንስኹም ኣብ ቅድሚ እግዚኣብሔር ኣምላኽ ኣድንኑ ኦ ጎይታ ንልምነካ ንማልደካን ኣለና ከምቲ ኣብ ልዕሊ ቅዱሳን ደቀ መዛሙርትኻ ንጹሓን ሐዋርያትካን ቅዱስ መንፈስካ ሰደድካዮ ከምኡ እቲ ነብስን ስጋን መንፈስን ዝቅድስ ቅዱስ መንፈስካ ሰደደልና ብኦ ኣብ ኩሉ ኃጢአትና ንጹሓን ክንከውን ምስጢር መለኮትካ ክንምቕባልካ ክንቀርብን ከመይ መንግስትን ሓይልን ስልጣን ምስጋና ንዘለዓለም ናትካ እዩ ነቲ ዓለም ክትቅበሎ ዘይትኽእል ቅዱስ መንፈስካ ክትሰደልና ምስ ኣቦታትና ቅዱሳን ሐዋርያትን ዛተኻዮ ቃል ኪዳን ዘክር ኣብ ሰማያት ዘለኻ ኣቦና ስምካ ይመስገን መንግስትኻ ትምጻእ እናበልና ክነንጽዋዓካ ምሂርካና ኢኻ እዚ መንፈስ እዚ ዘይምርመርን ጉድለት ዘይብሉን እዩ ካብ ላዕሊ ካብ ልዑል ሰማያት ይምጻእ ነዚ ሕብስቲ እዚ ይባርኽ ነዚ ጽዋ ይቐድስ ነዚ ሕብስቲ እዚ ምስቲ መሕወይ ስጋ ሓደ ይግበሮ ምስ መሕወይ ስጋኻ ሓደ ይግበሮ ከምኡውን ነዚ ጽዋ እዚ ምስቲ ሓዳግ ኃጢአት ዝኾነ ደምካ ሓደ ይግበሮ አሜን እግዚኦ ማረነ እግዚኦ ማከነ እግዚኦ ተሳሃለን በኩሉ ልብን አስተብቆ ለእግዚአብሔር አምላክነ
ህብረተ መንፈስ ቅዱስ ናየ ከመይጸግወነ ወየሉ ለትውልደ ትውልድ ለዓለመ ዓለም እዚ ወይን እዚ ምስ ሕብስቲ እዚ ሓደ ይኹን ክብርን ካብ ሓጢኣት ንምንጻሕን ንትንሣኤ ሙታንን ርስቲ መንግሥተ ሰማያትን ህይወት ዘለዓለምን ይኹን አብ ይበር በዘዚአከ መንፈስ ቅዱስ ወፈውሰነ በዝንቱ በርሰፈራ ከመ በከነ በኩሉ ስሙ ለእግዚአብሔር ስሙ ለእግዚአብሔር ወብሩክ ዘየመጽእ እግዚአብሔር ወይትባረክ ስመ ስብሐቲሁ መንፈስ ቅዱስ ላዕሌነ ሰላም ለኩልክሙ ምስለ መንፈስከ ከም ብሓድሽ ኩሉ ንዝሕዝ እግዚአብሔር አቦ ጌታና መድሓኒና ኢየሱስ ክርስቶስ ንልምነለና አየ እዚ ምስጢር እዚ ዘይምርመርን ዘይትርጎምን እዩ ስም መን እዩ ስም አቦኸ መን እዩ ሃገሩኸ ኣበይ እዩ ሓሳብ ልበ ዓሚቑ ሓሲቡን ምኽንያት ነገሩ ክረክብን ቀዳማይን ዳሕረዋይን ኩነታቱ ክነግርን ኣይከኣልን እዩ ክንሰምዖ ብንኽእሎ መጠን ንሱ ባዕሉ ብዛዕብኡን ኣቡን ብዛዕባ ገዛ ርእሱን
أزن تولنا نزخبنا زوسودو سقا بملباس نابزع عالم زيز مدحانينا بحق نسيو نهوت كل عالم أبقرانيو خمس تسوى إذن إحنا ندحنتنا نسوى زلنا خانسيو إذ حبست زي كم تيتري وزلهم زبسلن زدرقن زدهسسن زلكفن مدراوي حبستي زيتك ما يكونن انتايدا إشو حاتيات زندد ملوكتا وحاويو نعمت زبلع بلعي حاويو نحاتان زندد وعي حاويو أتو محواتي مئمنان أستوعلو قزار اسخم مرمرو تتنكقو كابانا قلب بسقو نوري بنبسقا حتى يزلو وسبنتلو يكلكلا يمسا قل خبانا أبلو بقيم زلو وسبنتلو دما يفله أبزي أيقوم اتي نبسون سقون زنسهقنا نودي يمو يمسا يكبل اكزابير أملاخنا محاري يمو ممهاري توك እግዚአብሔር አምላክነ አቡነ ዘበሰማያት ይትቀደስ ስምከ መንግሥትከ ወይኩን ፈቃድከ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመንህነነ ለዛብሰለነ ይታብአ ውስተ መስኮት አላድነነ ወባድሃነም ኩሉ ኃይል ወስብሐት ዓለም ዓለም በከመ ምሕረትከ አምላክነ ወአቁበከ ተስፋነ በከመ ምሕረትከ አምላክነ ምሕረት እግዚአብሔር ካብ መጀመርታ ዓለም ጀሚሮ ክሳዕ መወዳእታ ዓለም እዩ እንሆ ምሕረት እግዚአብሔር ካ ነቲ ሓጢኣት ዓለም ዘርሕቕ ሓደ ወዱ بملأخو يونخانا كل ما سرت حاتيات كفتحو لسانا إسا ذهب እግዚአብሔር محرتو إزئيو حجر ما እግዚአብሔር أملاخنا سماوي أبونا كما سر موت فتحنا Amen.
መድኃኒዓለም በአሚን ነዚያሁ ክርስቶስ ንገርኒ መኳንንት ለተቃወሙ አትቱ ርእሰክሙ كحادقلكم حدقوا يغرخب لكم يغربلوا وانا بطفات كيتاتو تصليو طفات كا ابسبنت كا نور حاتيات كلك سقوم بدفرت مقبالن دومو بزي مفرح مستعين يو حجخا بنصو لبن بتحت نفسن بصوري سقانا مدحانينا نقرب نعو نسجد نقزعيون ለእግዚአብሔር በፍርሃት እድሜከ እግዚኦ እንሰግድ ወንሴብሐከ ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን እትፍውስ ንስኻ ኢኻ ብኣብ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርሳሕ ግዚኣን ቤተ ክርስቲያን ኢካ ህንፃየ ናይ ስእላፍ ደገታት ከጥፍዋን ከናውፅዋና ይኽእሉን እዮም መፍትሕ መንግስተ ሰማያት ንኣኻ ክበካየ ኣብ ምድሪ ዝኣሰርካዮ ሰማይ ተኣስረ ክኸውን ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብሰሞም ብቓል መንፈስ ቅዱስ ተፈትሑ ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻም ብፍልጠትን ብዘይፍልጠትን ተበደሉ ኦ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕካ ሃልዎም እንተማሕፀናመን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፁን ይኹኑ ኦ መሓሪ በዓል ብዙ ምሕረት ንሓጥን በደለኛም ዝኾንኩ ብኣይ ብቓል ባርያኻውን ተፈትሑ ይኹኑ ኦ መሓሪ በዓል ብዙ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርቕ ናይ ሰቡትና ንስምባረትካ ንስሖም ተቐበል ናይ ዘለኣለም ህይወት ብርሃን ካብና ኣብርሃሎም ኦ ጐይታ ኩሉ ሓጢኣቶም ንሕደገሎም ንስኻ ልዋህ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰቡትና ንስምባረትካ እውን ካብ በደልን ካብ መርገመን ኣድሕኖም ኦ ጐይታ ብእንዛረቦን ብእንሰርሖን ብእናሓስቦን ኩሉ ንዓኻ እንተበደልና ካሕደገልና ስረየልና ናሕስየልና ይቕር በለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጐይታ ተፈትሐና ናፃ ዝወፃና ንግበረና ንኩሉ ህዝብኻን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻን ፍትሓኒ ኦ ጐይታ ኣዕርፍ ነብሲ ኣቡነ አንጦንዮስ ኦ ጐይታ ንብፁዕ ጳጳስና በመቃርየት ዘክሮም ኣምላኽና ንብዙ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጐይታ ንኩሎም መራሕትን ሰበስልጣንን ብጽድቅን ብሰላምን ሓልዎም ኦ ጐይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስቲስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይምለስ ኸታማትን ሰቡትን አንስን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ኦ ጐይታ ብቑናዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብን አንብርናኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ካሓጥን ለወጠ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጐይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈፂምና ከም እንርሕቕ ግበረና ኦ ጐይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምና ምስ ኩሎም ቅዱሳንን ሰማዕታትና መንግስተ ሰማያት ኣብ መፅሓፈ ይወፅ ሓፈልና ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓ ንዘለኣለም ዓለም እዝሊ ናብ ገዝገዝ ናብ እዝሊ ብዝተለወጠ ቀለም ብዝጐደለ ጊዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነጽረኒ ነጽር ቅዱሳት ለቅዱሳን
እግዚአብሔር ምስለ ኩልክሙ ምስለ መንፈስ ማረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ሃሎክሙ አትቱ ርእሰክሙ እግዚአብሔር አምላኽና ብንስሓን ዘለዉ ህዝብኻ ተመልከት ከም መጠን ዕብየት ዋትካ ይቕረበለሎም ከም በዝሕ ምሕረትካውን በደሎም ደምሰሎም ካብ ኩሉ ኪካ ሰውሮምን ሓልዎምን ዝቐዳመ ኣበሳኦም ብሰላም ይቕረየልካ ንነብሶም በጃኹሎም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታና መድሓኒናን ኢየሱስ ክርስቶስ ሞገሱ ምሕረቱ ምስ መንፈስ ቅዱስን ምስጋናን ጽንዓትን ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን። ንስኡ ለጸሎት ተሳለስነ ሰላም ለኩልክሙ ስለመንፈስከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብ ንዝቕበሉ ንህይወትን ንመድሓኒትን ስርየት ሓጢኣትን ዝውሃብ እዩ አሜን። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ አሜን። እዚ ናይ ብሓቂ ናይ ኣማኑኤል ኣምላኽና ስጉኡን ደሙን እዩ ኣሜን ኣሜን ኣሜን። መለክ ሳዕዳ ሓረዊት እስትንፋ እዚ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ በልቶ ወገን ድንግል ዝኾነት ካብ ቅድስት ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ አሜን ኣሜን ኣሜን ኣሜን። መለኮቱ ካብ ተስቢቱ ኮታሓን ሰዓት ወይ ከም ቅጽበት ዓይኒ ከም ዘይተፈልየ የእመን ካብኡ ብእምነትን ዝቕበሉ ንህይወትን ንመድሓኒትን ሕድገት ሓጢኣትን ክኸውን ምንታና ሓሊፍዎ ዝሃቦ አሜን ኣሜን ኣሜን ኣሜን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን እዩ ስጉኡን ደሙን ከም ዝኾነ ንምስምዑ ምስጋናን ክብርን ስግደትን ዝግብኦ እዩ ምስ ለዋ ሰማያዊ ኣቦ ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን አሜን። ኦ እግዚአብሔር አምላኸይ ባህ ዘብለካ መስዋዕት ስጋ ወድኻኖ ሓደ ወድኻ ምንታይ ሞይቱ እዩ እሞ በዚ ኩሉ ሓጢኣትያ ናሕስየለይ
إنه أبقراني وزفسس نصهدم ودخا أنت يترع له زارب دمنا يباريخا حتى تستسريخون أنت دم تقبل اللي كما يفقر ودخا غسبركا كناتن شنكارن تقبليو بسدحاكون زيدانا وشلبات يمتقوقيني مو أوغويتا نسوسنا أخاص لزخونا محرد هابني بمغنيها عاديات كثيرين وهي وثيقا بغا خلين عن حتى زيك بالزفار سيدانا الحناني أوغويتا نسخان وسينا ملاقي من حنيني غمون عين عن باري والعوص لنسي سقاينا قسلي او goita Yesus Kristus bahatiat abdetat asamnatek hadir zikrbani konkon ana wajeka megau busra serhemo baraha mamsal kan zvetarkayo zgai nafsai intizaz kab mfras arsiya galasana gibriya billayin sahana na'an istarka min tamhana isab sulazwan kan min tur masal kan muhoy sulazwan matkan absal zayt ma'ad tinsakan o goita kab kul badal margaman كاب كل حتيات نفسهني لمنا كان محسنا كان اللخو نزي سقا خان دم كان مستقبل كن موقع سم مفردنا يقنني محرن لا يقرب للي وهي ود علم بوسرة حتياتين نحن نفسين حبني غلط وقن تنقل بزغنة ولا ريتكا كان بنا يومها نسمة مقلب مانون بسولوت كلهم قدسان ملاقتن وكلهم سنة تقللتي سمايداتن صادقان سعن العالم عالم በስመ አብ ወወልድ ወመንፈስ ቅዱስ ሃይማኖቱ አበው ናይ ቅዱስ ዮሐንስ አፈወርቅ ምዕራፍ 62 ክፍለ 1 ቋብ ቁጥሪ 1 ናይ ቆስጥንጥንያ ሊቀ ጳጳሳት ቅዱስ ወብፁዕ ዮሐንስ አፈወርቅ ብዛዕባ እምነት ማዕርነት ቅዱስ ሥላሴ ኣብ ዝደረሶ ድርሰት ከም ዝበለ أنس كم أمنت كل مهارياتن سماعاتن أتوم كسع زعلتنا سنايز قبرو كم زأمن كما يقال سب كنا كم تي علو تزبل وجنا أبسب أي حدرن انتي دعا بفقادون بسمرة أبوون منفس قدسن كاب قدس دنجل مريم سب كنا كم تبعلو زفلتها أب تاريخ ست زي بالله أما حسنا نبعلو سقافة يرو توهده كابسب نزناي رقات زخونه حدا كوا خفلت زخيل يلبون كم زتصحفه نسو كله زفتره كنسو بعلو فصوم سب كوينو قال ابا املاح اما حصنا وصه ملو سبايك ساعه زخون كل سرعات حصانات فصيمو حلفه اذ كله بوز زتفتره እግዚአብሔር ቃልዩ كل سلطان بيدو خلو دما بناي جزاء رؤوس فقاد تراي نايهود جزاء رؤوس أحلي فهبه بعلو أنا نفسي بجاء باقي أحلي فقهبائي حدو كهبائي زوس دايل بونمو نفسي كم برا سلطان اللوني كتنساون سلطان اللوني كم زبله إذا حدا بينو እግዚአብሔር قال بزي مرمر مستير سب كوينو تسقله كماي مكرا خمس تقبله مستيرو بعلو بينون تزلاخ أبون منفس قدسن عند زي كوينو زفلت يلبون نزقال زي أم فلات بصح وي كتموتو زخلون يلبون كم تصحوف نتوم بسماياتنا مدرن زلو من تخدحن كم تي أبو نفسي يابيدك معقوب الله زبلو نفسه وفيه اتن سلطان موت نسون ديابلوس كتفق زتفق ملكوت بسقاموته كم تصحف زبلو حدا قا مستيرو زفلت زي البخلص من تقدحنا الناس قبرو نسو يزفلت بخبري أبوه تنسأ زي السعر قويتان نقصني مو نتو مابسي أول زنوبرو نفسات قدسان مارخة بعبي خبر دما نفس مايات عرقة بات بزي فلتن بزي مرمرن مستير كابك زتنا قدس دنجل مريم زوسودو قدوس سوغا أخا أبيمان أبو تقمته نابو خبت سحزد اللحلنا برهان لبخل ويقبع سبك نصحاي كتمت كما يقرو يخيل نمسلخ خما يقرو خمرمر يخيل نفطران كفلتوم كابزي كنفلتون كابزي كالنا دعا كما يقرنا إنا نتخل زفتر خنردو نخيل
كم بحدش بعلو بخبري أبوون بقدس سجون بعبي جرمان كبرن كلايك مسيو نخلو دما ككم جبرو خفاديو نتوم كاملو كتر حقيو إلهم نابكلت تهلاو يزخفلو بعلو خفلمن ناب جهنم كأتوا منيم نتوم نملكوت حمامن دخمن زجبرو نسخة بسيف عفو نسون بتبلح قالو خطبهم إيو نتوم كاملكوت أبو زفليو كابون زنسو نسدما كابت منجس قدس أبو خقدلومن كتفومن إيو كمو دما نتوم نمنفس قدس زفليو كاب كال أكال دماز جبرو نسون قدس أجو خال أميو نحنا جنا كمزينا نأمن سلوس قدس بتوحدو ملكوت معرة يوم بسلست أكلات كأف السمان يوم نساتومون حدا أب قدس حدا ولد قدس حدا منفس قدس يوم نزل على معلم آمين بركاتومن ردياتومن صنعت هيمانتومن ناي كلهم قدسان أبوتاتنا مسانا يخون آمين يورد منفس قدوس بلايله بستو وهينو سوي بالكان سقى منفس قدوس فنو بلايله ذاتي قدس بيت كريستيان يولطهم كما كسبت أبالات كريستوس يكون أنو إسو ومنكر سلام لكم صدقان وسمايت العرفكم بهيمانوت ما ينال أنتم سالو كلمة فتاري وكل ساعة نبلن الساجة سلام لكم صدقان ذاتي لا كلكم ودوان سباسماتكم دوسانا سماي ومدري محبر سلازيان ذكرون وتنسكم فتماريهم تماي سنة لكريستوس بسقاه ودمو زيو كناني كابال هاجر وصدقا كدلو الهاجر أقرير فرا تايتهجريها إكرزبا وهايمانوتا لقدس بيت كريستيان اكزيو مهارنا كرسو مريم مرد اللي سهلو يكفلنا صليوا بانتيانا وبنت كلهم كريستيانا اللي يبيلون جبارو تذكرهم بسلام وبفكر يسوع كريستوس سبه وزم إلا سوايك ولا قدسك قدوس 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 لوس يكنكر هابني كمزعل لهي وتزد
سجان دم بيتنا مرحنا يسوع مقدس كان نفذ الحنكا كما أستري زفاتك ويا تكبر زيادة سجان دم بيتنا مرحنا يسوع مقدس كان نفذ الحنكا سجان دم بيتنا مرحنا يسوع ولك سبحات العالم عليك اسمها يا لأنت قد وسبوك سبحات العالم عليك اسمها يا لأنت قد وسبوك ولك سبحات العالم عليك اسمها يا لأنت قد وسبوك ولك سبحات العالم عليك اسمها يا لأنت كنت وسبوه ولك سبحات العالم عليك اسمها يا لأنت ولك سبحات العالم عليك اسمها يا لأنت وسبوه ولك سبحات العالم عليك اسمها يا لأنت ولك سبحات العالم عليك اسمها يا لأنت كنت وسبوه ولك سبحات العالم عليك اسمها يا لأنت ولك سبحات العالم اسمها يا لأنت كنت وسبوه ولك سبحات العالم عليك اسمها يا لأنت ولك سبحات العالم عليك اسمها يا لأنت وسبوه ولك سبحات العالم عليك اسمها يا لأنت ولك سبحات العالم عليك اسمها يا لأنت كنت وسبوه ولك سبحات العالم عليك
እግዚአብሔር በቅዱሳኑ ሰብህዎ በጽንዓ ኃይሉ ሰብህዎ በክህሎቱ ሰብህዎ በብዝኃ እበዩ ሰብህዎ በቃለ ቀርን ሰብህዎ በመዝሙሮ መሰንቆ ሰብህዎ በከበሮ በትፍሲት ሰብህዎ በአውታሮ በእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍሲ ሲቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። አኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘደመጦነ እንስእል ወንመሃፀን እንዘ ንሴብሖ ለእግዚአብሔር አምላክ ንጉሰይና አምላኸይን ልዕለ ብለካ ኣለኹ ኩሉ ሰዕን ንዘላለምን አቡነ ዘበሰማያት ይትባረክ እግዚኦ ዘመንሱ ተመጦነ እምሥጋሁ ቅዱስ ወእም ደሞ ክቡር ለክርስቶስ ኩሉ መዓልቲ ይባርከካ ንስምኳን ምስጋና ኣቕርብ ንዘለዓለም ዓለም አቡነ ዘበሰማያት ይትባረክ እግዚኦ ወናእኩቶ ይደልወነ ከመ ንሳተፍ ምስጢረ ክብርተ አበይ ምስጋና እግዚአብሔር ይዛረብ ሥጋ ዘለበሰ ሁሉ ድማ ንቅዱስ ስም የመስግን ንዘላለም ዓለም አቡነ በሰማያት ጎይታ ኣብ ቅድሚ ምስጋና ቅድስናኻ ክሳድ ስጋናን ነብስናን መንፈስን ትሕት ንዘበሉ ሰቡእትን ኣንስትን ባሮትካ ናብ ልማንኦም ጽምበል ብበረኸት ሰማያውያን ብሓያላት መላእኽትኻ ንዓታቶም እናታተን እንባርኽ ብኩሉ ምግባር ሰናይካ ምስኦም ኩን ምቕባል ቅዱስ ምስጢርካ ሃቦም ንፍልጠትን ንምንቕቓሕ ካብ ኩሉ ክፉእ ነገር ንምርሓ ንምዕራፍን ይኹነሎም ስግኦምን ነብሶምን መንፈሶምን ዝምግብ ይኹን ብጎይታና ኢየሱስ ክርስቶስ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓት ንዘላለም ዓለም ይእዜነ ዘልፈኔ ወለዓለመ ዓለም አሜን በልዎ መላእክተ ሰማይ ጎይታ ዝበላዕናዮ ስጋኻ ሰተናዮ ደምካ ከም ጥቓልካ ምሳኻ ዘንብር ኣብ የማንካ ዘቕሙ ግበረልና ነቶም ዘይቀረብና ድማ ብዘይኩ ህይወት ከም ዘየሎ ፈሊጥና ብንስሓን ብቁርባንን ክንነብር ኣይትግደፈና ምስቲ ዋዕልካ ዓድልነና ምስጢርካን ጥበብካን ግለጸልና ኦ ጎይታ ሰላም ምስሃብካና ሰኣን ምጥቃምና ኢና ንዘርጎ ዘለና እሞ የዕንቲ ልቦናና ክፈተልና ናብቲ ንስኻ ዘዳለኻልና ናይ ዕረፍቲ ናይ ሰላም ናይ ቅሳነት
ناي برخات دنبخن آتو باخا بحياواي قواسا خنقواسي باخا بتبجا باقي عز حلف قواسا كنقواسي إذا مستوعى لزخت بنان لمنا كالنا نهاجرنا نهزبنا نقروا بتنا سلام كان رديئت كان أورد زحلف مكرا أكل الكاب عين محرت كات أمتنا كلها علم ما يتكايد محرت زرق حلا نفس زعرفوا أبوتاتنا نديتاتنا نحواتنا نحاتنا نفس كلهم سماعات قلنا من قصصها ما يعرف لنا إذا حازنوا مثلا على نفس كاسدد نخلهم زتأسروا مقاوي حسن سلة بتيك حارة وصايوم فحيلهم زلوا أكبر ما بتشنكت نزلوا ناورها وصايوم كم تنهار يا زمارك يوم صلوت أب سميات نبر ربنا عنا بالناس وعكالنا هاي كده سمايكم دمام ريغون نعلة تنقرانا لمهابلنا إحنا نزود لنا بدلهم كنت حدقنا مثلنا نبسانا حدقنا أقوالنا مرفتنا يتتولنا من قسطين كبر النزل عزمات كايم آمين ودينا قد سنقل مريم من يقول سقبلي من سلامتا سلام لك له وحلنا غدق اللي غيب سقاهم سلام لك الله نسخة ونسبر اختي خير لما هسنكم برغي وأم تسقى እግዚአብሔር مساخي وفسد اليسي برقي ኃጢአትና نخاط قلنا نفتوى ኢየሱስ ክርስቶስ من تانا بعد لمن لنا آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ ዝኸበርኩም ህዝበ እግዚአብሔር ኣብ ዙርያ መቕደሱ ንጸሎት ንምህልላ ንቅዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ በዚ ሰዓት እዚ ንኩሎም ኣብ ፀበባ ኣብ ፀገም ኣብ ሽግር ንዘለው ራህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማዕሰርቲ ንዘለው ምውፃእ ሓራ ይፍጠረሎም ብሞት ስጋን ዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና ከምኡውን ኣብዚ ቅዱስ ዕለት ብኣካል ኣብ ዙርያ መቕደሱ ክትመፁ ዘይከኣልኩም ብስራሕ ብጥዕና ብፀገም ብራሕቂ ቦታ ኣብዘ ዘለኹም ምኾንኩም ብኣንቃድዎን ብጥባኣትን ትከታተልዎ ዘለኹም እቲ ሕቡእ ምስጢራት ዝርኢ ውሽጢ ልቢ ዝርኢ እግዚኣብሔር እሴተ ጻድቃን ኣስበትሁታን ይኽፈልኩም ትብል ቅድስት ቤተ ክርስቲያን ሎሚ ቃሉ ቃል እግዚአብሔር ክንሰምዖ ከነጽንዖ ከነብረሉ ክንድሕነሉ ክንጸድቀሉ ክንከብረሉ ምእንቲ ቅድስት ቤተ ክርስቲያን ሰሪዓቶ ኣብ ቅዳሴ ኣቦታትና ቀዳስያን ካብ ዘንበብዎ ወንጌል ዮሐንስ ምዕራፍ 10 ካብ 14 ክሳብ 21 ናይ ሎሚ ወንጌል ዝተነበልና ሕያዋይ ጓሳ ኣነኤ ነባጊዐ ይፈልጠን ተናባጊዐውን ይፈልጣኒ እየን ከምታ ኣቦ ንዓይ ዝፈልጠኒ ኣነውን ነቦ ዝፈልጦ ይፈልጦ እየ ንነፍሰይ ከዓ በጃ ተናባጊዕ ይሕልፋ ካብዚ መጓሰስ ዘይኮና ካልኦት ኣባጊዕውን ኣለዋኒ ንዓተን ድማ ከምፀአንየ ቃለይውን ክሰምዓየን ሓደ መጓሰ ክኾናየን ጓስአን ከዓ ሓደ ኣነ ንነፍሰይ በጃ ክሕልፋ መሊሰውን ክወስዳ እሞ ስለዚ ኣቦ የፍቅረኒ እዩ ባዕለየ በጃ ዘሕልፋ እምበር ካባይ ዝወስዳ የልዎን በጃ ክሕልፋ ስልጣን ኣሎኒ መሊሰ ክወስዳውን ስልጣን ኣሎኒ ነዚ ትእዛዝ ካብ ኣቦየ ዝተቐበልክዎ ብዛዕባ እዚ ዘረባ እዚ ድማ ኣብ ማእከል ኣይሁድ ከም ብሓድሽ ምፍልላይ ኮነ
شعو كاباتاتهم بزحات غانين حزو يعبدالو انتاي لكم يخوم تسمعوا بولو كالوت غنا إذا زربازي زربا عبود يكونن غانين دعا انت عورات كخفتي كالو يبولو بود زامن نايزل عالم هو تالاتو بلغويتا ندك مزامرتو كابز حج زنببنايو كم فقاد اكزابير بحبرت نستنتنو اب قطري 4 قطر 14 حياواي قواسا أنئي نباقيعي إفلتن أتا نباقيعيون يفلتاني ين كبري نزخر سميخون أنا نباقيعي يفلتن أباقيعيون يفلتاني اكزابير دخامنا يفلت حمقنا يفلت صورنا يفلت ودكاتنا يفلت كل نجر يفلت يو سلز فلت يخاء زرح رحلنا مزمور داويت 103 كاب قطري شعات تجميرو كاب قطري شومنت اكزابير روحن محارنيو نخورا دونغواي بسهل دما ملو كل جزية ايجنحن نزل عالم كايك يمنيو كمتن حتياتنا ايجبرنان كمتن عبسانا دما ايفدينانيو سماي كامدر العل كم زبل كم محرتو ابتوم زفر هو يسلطن مبرا كم معراب كم زرحق كم خانا عبسانا كابانا ارحقو كم تولادي نولد زرح رحلهم كم خا اغزابير نتوم زفر هو يرح رحلوميو فترتنا يفلتيمو حمد مخاننا يذكري سلقالاتو اغزابير استمسكن يكون كم تنسو زفلتنا اغزابير كنفلطو يدلي محار مخانو روح مخانو مغاب مخانو حلاو مخانو تبجاو مخانو فرادي مخانون كنفلطو يدلي كومو مخانو اند زي فليتنايو كابتلومي استنبلنا قبر حواريات معراف 13 قصر 26 اتوم اب يروساليم زنبرو مسمو كواننتوم نعو سلا زي فلتو نتي بب سنبت زنببو قال نبيات بفردوم فصمو نتي قال اغزابير كورديو كولديو نابلو ليتن معلتن بب سنبت ينببو نيروم جن يفلطو اينبرون بزعبا املاخ مفلاتن نا املاخ مفلاتن ببينوم يوم اغزابير زستوعلو امره هابنا بزعبا املاخ بزح يفلط نيروم سنبت كابت بيت مقدس ينببو نيروم نتزنببو جن يفلطو اينبرون سلازي يفلطو ينكاني نتي جيغا فصيمو موي ويتانان مدحينان يسوع كريستوس كا امسقل كوينو نسو سلازخونايو زغبرو ايفلطني مومو حدغلوم زبل ابزنا يلوم ملختنا ابونا ابيكش يوحنس ابزنببو نايرومي معراف 16 اتوم نا املاح زفلطو بخمين اب املاح كم زقربو خغلص كله نسناي قريتا مئزازكم اب كله تسمعيو سلاز بزعباتكم يحقوس اللهي توم نا املاح زفلطو نا املاح يززو نا املاح يسمعو قالات يخبرو بتنس زبلوم تزازات كاي ملالسو مئزازكم تسمعيو ويتا يس كريستوس تفكرون انتخونكم تزازاتي حلوي سلازي اتوم زفكرو نغزابير يززو توم يززو ها موغس رخبو سلازي حواري قدس باولوس صحفلون كله مئزازكم اب كله تسمعيو سلازي باخاتكم يحقوس اللهو مسبله نسناي بالهتات نكاي غرهتات كتكونو ادلي اللهو املاح سلام كان شيطان قلطيفو اب تحت اجرهم كقدقطو اي سلقالاتو እግዚአብሔር استمسገነ ይሁን مئزازكم اب كل تسلز تسمعه باخاتكم حقوس اللهو بزعبات زغبرو يمغسوم الله دحيروم كخونو زلووم كنكونو زلنا نعنا نسناي بالهتات نእከይ ከአገርህታት ክትኮኑ እደሊ ኣለሁ ከምዝን ተኾይኑ ኸኣ
أملاخ سلام نسيطان كالتيفو أبتحتي إقاركم كقدكتو إيو سلقالاتو እግዚአብሔር ዝተመስገነ ይሁን كل ጊዜ 20 ዕለት 20 ሸውዓተን እቲ ጎይታ ዝጾረልና ምእንታና ዝተገርፎ ምእንታና ዝተኣስሮ ምእንታና ኣብ ገጹ ጡፍ ዝበልሉ ኩሉ ሓሳረ መከራ ምእንታና ዝተቀበሎን ኣብ መስቀል ብደሙ ናይ ዝተበጀወና ኢና ነስተንትን እዩ ስለዚ እቲ ካልኣይ መልእኽቲ ዝተነበ ኣብ ቀዳማይ መልእኽቲ ጴጥሮስ ምዕራፍ 2 ወደና ዲያቆን ሳሙኤል ዘንበቦ ነዚ ኢኹም እተጸዋዕኹም እሞ ክርስቶስ ከዓ ምእንታ ኣሳኣሰሩ ክትስዕቡ ኣርኣያ ሓዲግልኩም ምእንታኹም መከራ ጸገበ ስለዚ ኢኹም ዝተጸዋዕኹም እዩ ምክንያቱ ነባጊዐይ ይፈልጠን ኣባጊዐይ ከዓ ይፈልጣኒ مفلات نجزابير مفلات مالتك نجزابير نفلتو كنفلتو خا نسعبوي نجزابير مفلات مالت نجزابير مئزاز نجزابير مفلات مالتك بتئزازاتو بحر جزابير مفلات زتجبرلنا وعلت زصورلنا مكرا مفلات فليتنا خا أسأسر امنتو مسعب مالتيو سلازي نزيهم زتسوعهم أسأسرو مئنتي كتسعبو ምእንታኻትኩም ኣርኣያ ሓሳረ መከራ ጸገበ ንሱ ኃጢአት ዘይገበረ ተንኰል እውን ኣብ ኣፉ ዘይተረኽበ ምስ ጸረፍዎ መሊሱ ዘይጸረፈ መከራ ምስ ጸገብዎ ከዓ ነቲ ብቕንዕና ዝፈርድ ደኣ ነገሩ ኣሕሊፉ ሃበ እምበር ዘየፈራርሐ ንኃጢአት ሜትና ንጽድቂ ምእንቲ ክነብር ንሱ ባዕሉ ንኃጢአትና ኣብ ስግኡ ኣብ ዕንጨይቲ ጾሮ ብቁስሉ ኢኹም ዝሓወኹም كمي كم تبارر أباقع نيركم يخمومو حجقنا نابتو قاساكمن حلاو نفساتكمن تمليسكم اللهم ويتانان مدحينا نيس كريستوس زقد فلنا أرآيات عقستو أرآيا عقلو كمتي نبيل وونجلاو نابز قليس وزلو مسعرفو ومليسو أي صرفن مكرا مساس قبوه أنا تبغى الناس فرد أنا جرو حليفه بهبنبر أيا فرارحن نحاتيات ميثنا نصدق من تخنبر نسو بعلو نحاتياتنا أبسقو أبعنشاتو صارو بمسكالو يهم زحوهم سلقالاتو እግዚአብሔር ዝተመስገነ ይሁን ነባጊዐይ ፈልጠን ኣባጊዐይ ከዓ ይፈልጣኒ ካብትን ፈልጦ ወንጌላውያን ዝነገሩና ጎይታናን መድኃኒናን ኢየሱስ ክርስቶስ ናይ ድሕሪት ኣሲሮም ኣብ ቅድሚ ጲላጦስ ንፍርዲ ምስ ቆምዎ ብዙሓት መሰኻክር ይምስክሩ ነይሮም ገሊኦም ሰዓር ሰንበት እዩ ገሊኦም ንሓጣን ምስ ሓጣን ዘፍቅር ምስ ሓጣን ይበልዕ ይሰቲ ገሊኦም ንቄሳር ግብሪ ኣይተሃዊ ዝብል ገሊኦም ኣነ ንጉስ ዝብል ነዚ ቤተ መቅደስ ኣብ 3 መዓልቲ ከፍርሶ ኢሉ ብዙሕ ንሳቶም ዘዝመስሎም مسكر كهبو خلو بيلاطوس انتايلو مكالاخلي دمس ختهب تفقيد الكالو مسبلو ويثانان مدحينا نيس كريستوس جن اتجازعي كساب زقرم حنت قالكوا اي ملسني سلازي بيلاطوس نعاي كي تملس اللي اندخا كقاتلكان كمحركانكو سلطان اللني مسبلو كابل علين دا زي توهيبكا اباي سلطان يبلكان سلازي اتي نعانا أرأي زخونلنا جن اتجازعي كساب زقرم كل كله انتايو عقلو تعجستو اتنعانا زمهرنا وانجلاوي دقيمو يلوزلو مسعرفو مليسو زيت عرفه سلازي اتوم نجزابير زفلتو سبات كسعرفوهم كلو زابير يبارخكا زابير يبارخكي مستو عالي هابكي نسحايا هابكا اندابولو يوم زصلي لومي مسعرفو مليشو زي صرفه مكرا مسس قبوخا نتبقن عنا زفرد نغرو احليفها بنبر زي فرارحه نحاتيات ميتناس نصدق من تخنبر نسو بعلو نحاتياتنا ابسقو اب عنچيتو صرو بقسلو يخوم زحاوخوم كم تباررا باقي نيركم يخومو حجنا نابتقاساكمن حلاو نفساتكمن تمليسكم اللهم سلقالاتو እግዚአብሔር ዝተመስገነ ይሁን አነ ሕያዋይ ጓሳ ነባጊዐይ ይፈልጠን
أبلو معشاخا يوعلن صوري ماي يستين كأكدميين يخيد تخلاق مسخلو بجا يحلفلن أنا حيواي قواسعي أباقيعي يفلتاني أنا ونباقيعي يفلتاني سلازي بحق خنفلتو بصدقي خنفلتو تحتناو خنفلت تعقستو خنفلت مقابينتو خنفلت لوهاتو خنفلت تبجاوينتو خنفلت فردون خنفلت فرادي مخانون خنفلت أمو بات زفلتنا خنسعبو نسعدنا حاتيات ميثنا أبصدق هيوان كنكون ازي واقات خفيل لنامو أبزخ النبر اكزابير يدقفنا سنيلكم سلسماعكمني أبتقبروا وسألت كله اكزابير اسمعكم سلقالاتو اكزابير استمسقنا يخن روحس أو دعمت يقبر لنا بسمام وول منفس قدوس ومنفس قدوس مسقانا يخنو مدحاني خريستوس مدحاني خريستوس باسم قدوس كان بنصح لينا بنصح لينا عبزوريا مقدسك نركب هالونا نركب هالونا لدت بيت لهيم تمكت يوردانوس تمكت يوردانوس ሃይማኖት ተዋህዶ ድሕነት ስጋ ነፍስ ድሕነት ስጋ ነፍስ ብጃ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላክ በጊዕ ፋሲካ በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻኻ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ርድኣና ባዕልኻ ርድኣና መንፈስካ ብምላኽ ባርክ ጉባኤና ባርክ ጉባኤና ወሃቤ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ መድኃኔዓለም አድኅኖና ብዘይሶቃሉ መድኃኔዓለም አድኅኖና ብዘይሶቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይሶቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይሶቃሉ መድኃኔዓለም አድኅኖና ብዘይሶቃሉ መድኃኔዓለም አድኅኖና ብዘይሶቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይሶቃሉ ደስ ይበለና
ደስ ይበለና እልል በሉ እልል በሉ አድሒኑና ብዘይህሶ ቃሉ መድኃኔዓለም አድሒኑና ብዘይህሶ ቃሉ መድኃኔዓለም አድሒኑና ብዘይህሶ ቃሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይህሶ ቃሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይህሶ ቃሉ ወሪዶ እመስቀሉ ወሪዶ እመስቀሉ እመስቀሉ አብርሃ ለኩሉ እመስቀሉ አብርሃ ለኩሉ እመስቀሉ አብርሃ ለኩሉ እመስቀሉ ለኩሉ አብርሃ ወሪዶ እመስቀሉ ወሪዶ እመስቀሉ እመስቀሉ አብርሃ ለኩሉ እመስቀሉ ለኩሉ እመስቀሉ አብርሃ ለኩሉ እመስቀሉ ለኩሉ ወሪዶ እመስቀሉ ወሪዶ እመስቀሉ እመስቀሉ አብርሃ ለኩሉ እመስቀሉ ለኩሉ እመስቀሉ አብርሃ ለኩሉ እመስቀሉ ለኩሉ ወሪዶ እመስቀሉ ወሪዶ እመስቀሉ እመስቀሉ አብርሃ ለኩሉ እመስቀሉ ለኩሉ እመስቀሉ አብርሃ ለኩሉ እመስቀሉ ለኩሉ ነፍሰይ ናባባይ ማቁባ አደውየ ናባኻ ኣብ ቅድሜኻ ተደፊአ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሥካ ነፍሰይ ናብ ኣምላኽ የማዕቁባ ኣዳወይ የልዕል ናባኻ ካብ ምቕማጥ ተንሲአ ኣብ ቅድሜኻ ተደፊአ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሥካ ነፍሰይ ናብ ኣምላኽ የማዕቁባ ኣዳወይ የልዕል ናባኻ ካብ ምቕማጥ ተንሲአ ኣብ ቅድሜኻ ተደፊአ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሥካ ራይ ክብርን ምስጋናን እግዚአብሔር አምላኽና ይኹን ከመይ ውዒልኩም ኩልኩም ኣብ ተፈላለየ ኩርናዓትኩምኩም ምሳና ዝውዓልኩም ሰላም እግዚአብሔር ኣብ ዘለኹሞ ንዓኻትኩም ይኹን ዝማሬና ዝማሬ መላእክት ተቀበለ እግዚአብሔር አምላኽ ይቀበለልና ዝማሬ መላእክት ተሐጎሰ እግዚአብሔር አምላኽ بزمارينا دما يتحقوسلنا أبونا أبي مرجتا دما قال هوت يسمع لنا كمتي سمعنا يو كمتي زتمهرنا يو دما كنبرلو كنمالالسلو دما እግዚአብሔር ይሐግዘና አብከንደ ሐደ 30 60 ሰናይ ፍረኽን ፈሪ እግዚአብሔር ጸጉኡ የብዛሐልና ሰላማ ጀሚሩ
سلام زفصمنا أملاخنا مسغانا نعيخون زعل الزئا ويثانان أملاخنان مدحنان إيس كريستوس مدحن عالم زتتصوع الله أبانا خورد زقبو كله تقبل دما حارا ناس زقبرنا معلتي أمو ندخلو زقبر أملاخنا وداسيه مسغانا نعوء نبينو يخون آمين كمتي نتي بيمان تسقل شفتا مس منقسخا مس اتمص ذكرن زبلمو تذكروا لو مشيت اب جنت مسايك تكوني خازبلو نعنا دما حطياتنا ابسانا بدلنا كل حد يقول دما املاخنا مسمص منقسو يذكرنا موداتا كلنا يصبقلنا ناي صباح سبات تغبرنا صباح ساعه 6 ناي مشات ناي لدت مهليت كنجمر إنامو زيابير نخلنا بهوت بطعنا حليو ناي صباح سبات تغبرنا بصلوت كنعصو حفنبل ابزي فصيمنا لنا سناي لكمو سناي لكمو سناي لكمو واباق أمريتو لكرسوس بلايكمو وصقبكمو ستيكمو وروايكمو بسلامتو وسابياتكمو زيابير يهالو مثل كلكمو سناي نجر كنلكم سناي نجر نعهم سناي نجر نعهم أتما باقي عمريتنا كريستوس بلعكم سقيبكم ستيكم كارويكم بسلامنا نبيتكم اتو እግዚአብሔር ካምስ كلكم يخون آمين እግዚአብሔር አምላኽና نمسجنك كلنا كم تزبل كيو سناي نجر نعهم سناي نجر نعهم سناي نجر نعهم وقيتنا بلعنا سقيبنا ستينا روينا كلنا مسجنك كلنا بذا معلت زيا سلينا زقبر كيو كل وعدتنا ذكرنا نهوتنا ملء دما نبخا ناتمثنا نبحيا وايقواسا عبدن بخا نعقب نبلو معشخا نبصري ماي نبنا عرفت بوتا خت مرحنا يأمرنا خت كفتلنا مستوعلك خت عدلنا دمان لمنا كلنا بزيكا مساخا كل خنتي امو هو قيتا ذا مسترزيا كتقلصلنا نلمنا كلنا دمصخا سميعا نبدن بدحنا ذات واباقي خوينا نركباي تقدفنا هو قيتا مسخاس تقليص كلنا ببزح مخنيات من احنا قنت او እግዚአብሔር አምላኬ ከም ተዝግባ ይፈለጥና ካን ዘለና ስለዚህ ኢና ድማ ኣብ ከም ዝዝበለ ህውከትን መከራን ነብር ዘለና አባኻስ ብርሃንም በር ጸልማት የለን አባኻስ ህይወትም በር ሞት የለን አባኻስ በረኸትም በር ጥሜትን መከራን የለን አባኻስ ዕረፍትም በር ጭንቀትን ጸበባን የለን አባኻስ ነፃ መውፃእም በር ማእሰርትን መግረፍትን የለን ኦ ጎይታ ግርፋትና ሁሉ ወሲድካ መከራና ሁሉ ዘለዓልካ نزرينا بوخ النبر زمستير زقلصلنا ابزهبت زخ النبر ايتقدفنا نخلهم زحمهم مفوسهم زدخهم برتعيهم تاشرهم زلو فتحيهم وእግዚአብሔር አምላኽና نشماقلتاتنا حيلن تعنان منسياتنا مستوعلن طببن ህፃናት ዕብየትን كتبلنا دما نلمنك لنا سለ ሁሉ ተመስገና በሰማያት تنبر አቦና ስምካ ይቀድስ መንግሥትኻ ትምጻእ ፍቓድካ ከም ሰማይ ከምኡ ድማ ምድሪ ይኹን نعلة نجيرانا لو مهبنا نحنا نزودلنا بذلهم كم زحدقنا لهم بدلنا نبسنا نحدقلنا أو كفاد حنا نبرا فتنايتتونا من قستين حايل كبر نزل عالمنا تكاين مامين وادينا رزنقل مريم ناقل جبريل الملاك سلام تا سلام لك له حلنا غير نقليخي مسقاون نقليخي عدك زيابير قيزا سراوي سلام لك له نسخيخا ونسبر اختيخي فرما سأمكم بروخي وهم لتسقا زيابير مساخي وبزيت اليسيبل حاجاتنا نقعد قلنا نفت ودرس كرسوس من تانا محلت لمن لنا آمين سمت يده لابن بيتروس
ስመት ወዲሁ ላምነ ጴጥሮስ